ሃሌሉያ። ስም እግዚኣብሔር ኣምላኽ ዝተባረኸ ይኹን። የሱስ ጎይታ እዩ። ሃሌሉያ። ንእግዚኣብሔር ካብ ጸጋ ናብ ጸጋ፣ ካብ ደሓን ናብ ደሓን ብሰላም ዘሳገሮ ሰብ ኣብ ማእከልና ኣሎ። ክብሪ ይግብኦ እዩ ካብ ህዝቡ። ሃሌሉያ። የሱስ ጎይታ እዩ። ነቲ ክሳብ እዚ ዕለት እዚ ጸጉኡን ምሕረቱን ዘየርሓቐለይ፣ ብሳህሉን ረድኤቱን ከቢቡኒ ዘንብረኒ ዘሎ ኣምላኸይ፣ ኣብ ማእከል ህዝቡ ተረኺበ ስሙ ከመስገን ምሕረት በዚሑለይ እሞ፣ ንኣምላኽ ስለ ዘይንገር ውህበቱን ምሕረቱን ስብሓት ይኹኖ። ሃሌሉያ። እግዚኣብሔር ሰናይ እዩ። ክብሪ ንኣምላኽ ይኹን። ለውሃቱ ካብቶም ንኡ ዝፈርሁ፣ ምሕረቱ ከዓኒ ካብቶም ንገጹ ዝደልዩ ዘየልግስ ኣምላኽ፣ ዘየርሕቕ ኣምላኽ ስሙ ዝተባረኸ ይኹን። ኣብ ማእከልኩም ደው ኢለ ብጸጋ ኣምላኽ ነዚ ቃል እዚ፣ ነዚ ኣገልግሎት እዚ ከገልግል ምሕረቱን ጸጋ ኣምላኽን ይበዚሑለይ። ኩሉ ዕድል ኣገልግሎት ዝኸፍት ንሱ እቲ ዋና ኣገልግሎት የሱስ ክርስቶስ እዩ። ስለዚ ክብሪ ይኹን መጀመርታ ንኣምላኸይ። ብድሕሪኡ ኣብዚኣ ደው ኢለ ዘለኹ ከዓኒ ካብ ማንም ካባኻትኩም ዝበልጽ ወይ ሓለፍ ዝብል ዘለና ኣይኮነን። ብፍጹም ከምኡ ከይትሓስቡ። እግዚኣብሔር ብጸጉኡ ዝሰትር ኣምላኽ፣ ዕድል ዝኸፍት ስለ ዝኾነለይ፣ ስለቲ እተዋህበኒ ዕድል ካብ ቤተ ክርስቲያን ኣገልግሎት ከገልግል እውን ኣምላኽ ይባርኽኩም ኣገልገልቲ ቤተ ክርስቲያንና። እግዚኣብሔር ሎሚ እውን ንህዝቡ ዝብሎ ቃል ኣለዎ። ኣሜን፣ ኣሜን ዝበሃል ቃል ኣለዎ ንህዝቡ። ማንም ሰብ ኣብዚ ኣብ ማእከልና ሓደ ንሓደ ክርኢ ወይ ገጽ ንገጽ ተረኣዩ እንታይ ከም ተኸድነ ክመስል ኣይኮነን ኣብዚ ተረኺቡ ዘሎ። እግዚኣብሔር ንጉዳዩ ቃል ከም ዘሎ ኣሚኑ እዩ መጺኡ። ሃሌሉያ። እግዚኣብሔር ሎሚ ንማእሰርትታቱ ንኣርዑቱ ዝሰብር ሓይልን ቃልን ከም ዘለዎ ኣሚኑ እዩ እዚ ህዝቢ መጺኡ ኣሎ እሞ፣ መንፈስ ቅዱስ ከኣ እንተዳልዩ ኣሎ። ነቲ ዝደሊ ዘበለ ከም ቃሉ ክመልኣሉ፣ ከም ድሌቱ ክመልኣሉ። ሃሌሉያ። መንፈስ ቅዱስ ህያው እዩ ኣብ ማእከልና። ቅድሚ እቲ ቃል ቁሩብ ደቃይቕ ክንጽሊ ኢና ብሩኻት ኣሕዋተይ። ሃሌሉያ። ነቲ ብሩኽ መንፈስ ቅዱስ ከኣ ነፍሲ ወከፍና ንዓድሞ። ሃሌሉያ። ኣቦ ንደልየካ ኣለና። ኣቦ ንጸምኣካ ኣለና። ህዝብኻ ኣንጊሁ ገስጊሱ ዘሎ ንኣኻን ንቓልካን ጸጋኻን ደልዩ። ፍጹም ካልእ ኣይኮነን። እትርከብ ኣምላኽ ኢኻ ንስኻ። እትርከብ የሱስ ኢኻ ንስኻ። ኣብ ዘመናት ሙሉእ ዘይትኸልካል ኣቦ ኢኻ። እትዓዪ ተኣምራት ትገብር ኢኻ። ህዝብኻ ይደልየካ ኣሎ፣ ንደልየካ ኣለና በዚኣ ዕረፍቲ እዚኣ መንፈስ ቅዱስ ብሩኽ። ሃሌሉያ። ኣብ ማእከልና ተመላለስ። ንብዙሓት ነፍሳት ምእንቲ ክትስዕር ባዕልኻ ተዛረብ። ሃሌሉያ። ማሕደራት ህዝብኻ መንፈስካ ይምላኣዮ። ህላውነትካ ይምላኣዮ። ናትካ ክብሪ ይምላኣዮ። ሓደ እኳ ደው ክብል ከም ዘይክእል። ሃሌሉያ። እቲ ዘልመድካና መንፈስ ቅዱስ ብሩኽ። ኣታ ዘልመድካና እትርከበልና ብሩኽ መንፈስ ቅዱስ። ንጸምኣካ ኣለና። ሃሌሉያ። ቅብኣትካ ኣብቲ ቅዱስ ምስ ተገልጸ፣ ጽውአይ መሊኡ ኣንጀርበበ። ናይቲ ክፉእ ዘመን ካሕሳ መጺኡ፣ እግዚኣብሔር ቤተይ ኣትዩ። ይእቶ ሎማዓንቲ ኣብ ነፍሲ ወከፍ ራእያት ናይ ልበይ ኣስፋሕፊሑ፣ ፈውስን ምንጋፍን ተረኺቡ፣ እተረስዐ መንነተይ በረኽቲ ረጊጹ፣ ኩሉ ኣብ ዝሪኡ ተቐሚጡ። ኣሜን። ሎሚ ከምኡ ይኹን ኣብ ህዝብኻ። እተረስዐ፣ እተረስዐ፣ እግዚኣብሔር ይዝክር እዩ። ተረስዐ፣ እተሓድገ፣ እተሓድገ፣ እግዚኣብሔር ይዝክር እዩ። እተሓድገ፣ ዋላ ዘመኑ ይንዋሕ፣ ሓይሉን ብርታዑን ይወስኽ፣ እግዚኣብሔር ተፈትዩ ግን ምሟት ማሕፀን ሳራ ኣርእስቲ ኣይኮነን። ይስሐቅ ክውለድ ብልደት እውን ሓጎስ ክኸውን እግዚኣብሔር ይኽእል እዩ። ካብቲ ምውት ህይወት ምውፃእ ልማዱ እተወንዘፈ፣ እተወንዘፈ እግዚኣብሔር ይዝክር። ዘከርዮ ተወንዘፈ። እተሓድገ፣ እተሓድገ፣ እግዚኣብሔር ይዝከርዮ እተሓድገ። ሃሌሉያ። ኣቦ ንስኻ ከምኡ ኢኻ። ንዝተረስዐ እትዝክር ኣምላኽ፣ ንዝተጨፍለቐ ጭፍላቕ ሻምብቆ ዘይትሰብር ኣምላኽ፣ ንዝጠፍእ ጥዋፍ ዘይተጥፍእ ኣምላኽ። ሃሌሉያ። ሃሌሉያ። ሎሚ ህዝብኻ ይዘከር። ሎሚ ህዝብኻ ይዘከር። ኣብዚ ቤት እዚ ፍንሕኒሕ ይኹን፣ ምንቅስቓስ መንፈስ ቅዱስ ይኹን። ሃሌሉያ። ነፍሲ ወከፍ ሰብ ይተንከፍ። ከምቲ ዝመጾ ኮይኑ ኣይመለስ፣ ኣይመለስ። ቃልካ ኣብ ማእከልና ብተኣምራት ይዕየ፣ ብተኣምራት ይዕየ። ስጋ ይልበስ፣ ይልበስ። ሎማዓንቲ ኣነ ተለዊጠ ክምለስ፣ ኣሕዋተይ ተለዊጦም ክምለሱ፣ ህዝቢ ኣምላኽ ተለዊጡ ክምለስ። ሃሌሉያ። ኣቦ ንቃልካ ብመንፈስ ቅዱስ ኣኽብሮ። ኣነን ኣሕዋተይ ነቲ ዝብለና መንፈስ ኣምላኽ ተኣዚዝና እሺ ኢልና ናብ በረኸትና ምእታው ይኹነልና፣ ናብ ኣኽራናትና ምድያብ ይኹነልና። ሃሌሉያ። ሎሚ ሕማማት ዘበሉ ይውደቑ፣ ይፈወሱ። ሎሚ ኣጋንንቲ ኣብ ዙርያና ዝሰፍሩ ብዘይ ልክዕ ይዋረዱ፣ ብዘይ ልክዕ ነፍሳት ይናገፋ። ሃሌሉያ። ህዝብኻ ይበጻሕ፣ ይበጻሕ ህዝብኻ። ሎማዓንቲ እዚ ህዝቢ እዚ ናተይ መዓልቲ እያ ካብ ኣምላኽ ይበል፣ ይበል፣ ይበል። ናብ ቤቱ ክምለስ ከሎ ብኽብሪ እግዚኣብሔር ይሰነ። ናብቲ እግዚኣብሔር ዝረኣየሉ ደገ ይእቶ። ሎሚ ምትንኻፍ ናይ መንፈስ ቅዱስ ክኸውን ንጽሊ ኣለና። ንባሬኻ ብመንፈስ ቅዱስካ ርድኣዮ፣ ርድኣዮ። ቃል በረኸት፣ ቃል ለውሃት፣ ብጀካ እቲ ንስኻ ዝበልካኒ እንተዘይኮይኑ ገለ ናይ ስጋ ናተይ ከይሕውስ ደገ ከናፍረይ ብሽም የሱስ ብመንፈስ ቅዱስ ክትባርኸኒ እጽሊ ኣለኹ። ኣእዛን ኣሕዋተይ ባርኮ፣ ንልቦም ንምስማዕ ባርኮም። ኩሉ ኣብ ዙርያና ዝሰፍር ተጸናጻኒ ናይቲ እኩይ መንፈስ፣ ሃሌሉያ፣ ብስም የሱስ ክርስቶስ ነውድቖ ኣለና። ይውደቕ ብሽም የሱስ ክርስቶስ። ፋሕ ይበሉ ይበተኑ ጸላእቲ እግዚኣብሔር። ማሕደር እግዚኣብሔር ምድያብ ይኹነልና። ኣጀንዳ ኣምላኽ ምኽፋት ይኹነልና። ይምጻእ እቲ ክመጽእ ዝግብኦ ክብሪ ናባና ብሽም የሱስ ክርስቶስ ጸለና። ሃሌሉያ። ኣሜን፣ ኣሜን። ስም እግዚኣብሔር ይባረኽ። ሃሌሉያ። ሃሌሉያ። የሱስ ጎይታ እዩ። እግዚኣብሔር ንኣና ሎማዓንቲ ዝብሎ ነገር ኣለዎ። ቃል ኣለዎ፣ ቃል ኣለዎ። ከምዚ ኢልካ ኣይንበርኒ ዝብል ኩነታት ካብቲ ነገር ዘውፅእ ቃል ኣሎ። ትፈልጡ ዲኹም ብሩኻት ኣሕዋተይ፣ ኣብ ብዙሕ ሰብን ብፍላይ ከኣ ኣብ ኣመንትን ሕቡኣት ድምፅታት ከም ዘለዉ፣ ካብዚ ናበይ ክኸይድ እየ? እምበር ዶ ክሳገር እየ? ክሓልፎ ዶ ነዚ ሽግር እዚ ይኽእል ድየ? እዚ ኩነታት እዚ እምበር ዶ ተወዲኡ ዓይነይ ክትርእዮ እያ? ኣምላኽ ከምቲ ኣብ ዙርያ ንኻልኦት የማን ጸጋም ዝባርኾ ዘሎ ኣሕዋተይ፣ ኣነ ኸኣ ይባረኽ እንድየ? ረሲዐኒ ድዩ ንዓይ? ናተይ ግዜ ኣያኸለን ድዩ? ብዙሕ ድምፅታት ኣብ ኣመንቲ ኣሎ። ዘይስማዕ ድምፂ በጥ ምስ በልካ ዝመጸካ እቲ እኩይ ዘምጽኦ፣ ኮፍ ኣብ ምባልካ በይንኻ ምስ ኮንካ ኣብ ውሽጥኻ ዝመላለሰካ ዝተፈላለየ ነገር ርእስኻ ንኽደቁስ ዝገብር ብዙሕ ድምፅታት ኣሎ። እግዚኣብሔር ሎሚ ግን ነዚ ምላሽ ኣለዎ። ኣሜን። ነዚ እውን ቃል ኣለዎ እግዚኣብሔር። ኣብ ነፍሲ ወከፍና፣ ንብጻይና፣ ንስድራና ዘይተዛረብናዮም፣ ኣብ ሕልፍኝ ንሕናን ኣምላኽን ዝተዛረብናሉ እግዚኣብሔር ሎማዓንቲ ምላሽ ኣለዎ። ስም እግዚኣብሔር ዝተባረኸ ይኹን። ኣሜን። መበገሲ ጥቕስና፣ ተዘይደኺምኩም፣ ተዘይተጸሊእኩምን ካብዚ ዘለኹሞ ንኽብሪ ቃል ኣምላኽ ሓፍ ክንብል እትዮም ንኽእል። ጎይታ ይባርኽኩም። ትንቢት ኢሳያስ፣ መበገሲ ጥቕሲ ካብ ትንቢት ኢሳያስ ክንዛረብ ኢና። ትንቢት ኢሳያስ 56 ምዕራፍ ካብ ጥቕሲ 3 ክሳብ ጥቕሲ 8 ዘሎ ከነንብቦ ኢና። ብሽም የሱስ ክርስቶስ ከነንብቦ ኢና። ከምዚ ኸኣኒ ይብል፣ እቲ ምስ እግዚኣብሔር ሕብረት ዝገበረ መጻእተኛ። ኣሜን በሉ እስከ ብሩኻት ኣሕዋት። ምስ እግዚኣብሔር እንዲና ሕብረት ጌርና። እግዚኣብሔር ብዛዕባና ይዛረብ ዘሎ። እቲ ምስ እግዚኣብሔር ሕብረት ዝገበረ መጻእተኛ ብሓቂ እግዚኣብሔር ካብኡ ዝፈልየኒ እዩ ኣይበል። ኣሜን። እቲ ስሉብ ድማ እንሆ ንቑጽ ኦም እየ ኣይበል። ስለዚ እግዚኣብሔር ከምዚ ይብል ኣሎ፣ ነቶም ሰናብተይ ዝሕሉ፣ ንኣይ ዘሐጉሱ፣ ዝሓርዩኒ፣ ኪዳነይ ድማ ዘጽንዑለይ ስሉባት፣ ንኣኣቶም ኣብ ቤተይ ኣብ ውሽጢ ደንበይ ስፍራ ካብ ኣወዳትን ኣዋልድ ዝበልጽ ስም ክህቦም እየ። ነቶም ምእንቲ ከገልግልዎ ንስም እግዚኣብሔር ከፍቅሩ ባሮቱ ክኾኑ ኢሎም ምስ እግዚኣብሔር ዝሓብሩ መጻእተኛታት፣ ሰንበት ከየፍረሱ ዝጥንቀቑ፣ ኪዳነይ እውን ዘጽንዑ ኩላቶም፣ ቤተይሲ ንኹሎም ንህዝብታት ቤት ጸሎት ክስመ እዩ እሞ ንኣቶም ናብ ቅዱስ ኮረነይ ከምጽኦም፣ ኣብ ቤት ጸሎተይ ከሐጉሶም እየ። ዝሓርር መስዋዕትን መስዋዕትታቶም ሕሩዶም ኣብ መስዋዕተይ ቅቡል ክኸውን እዩ። እቲ ነቶም ፋሕ ኢሎም ዘለዉ እስራኤል ዝኣኻኽብ እግዚኣብሔር ድማ ኣብ ርእሲ እቶም እኩባቱ ካልኦት እውን ክእክብ እዩ ይብል። እግዚኣብሔር ይባርኽኩምን የኽብርኩምን። ኮፍ በሉ፣ ብሩኻት ኢኹም ንስኻትኩም። እዚኣ ትንቢት ኢሳያስ 56 ምዕራፍ ክትርድኣና እንድሕር ኮይና ድሕሪ ባይታኣ ክንፈልጣ ንግደድ ኢና። ድሕረ ባይታኣ ስለ ክልተ ምኽንያት ነቢ ኢሳያስ ኣብዚኣ ትንቢቱ ጽሒፉ ኣሎ ወይ ኣስፊሩ ኣሎ። ቀዳማይ፣ እስራኤል ከም ህዝቢ ብዛዕባኦም ብርሑቕ ርእዩ ካብ ዝተነበየ ነቢ ኢሳያስ ሓደ፣ ካብ ስደት ተመሊሶም ናይ ስደት መጉዳእትታቶም ኣሕውዮም፣ ኣባይቶም ሰሪሖም፣ ቤት መቕደሶም ኣሐዲሶምን ሰሪሖምን መካባብያኦምን ኣዐርዮምሉ ኣብ ዝተቐመጡሉ እዋን ኣብ ማእከል እቲ ህዝቢ ሓደ ዘረባ ወይ ሓደ ክርክር ዝተላዕለ ይመስል። ንሱ ኸዓኒ ንእግዚኣብሔር ዝውክል ህዝቢ መን እዩ? ማለት እስራኤል በይኖም ጥራሕ ድዮም ዋላስ እቲኣቶም ሕጂ ወሰንተኛታት ኮይኖም ምስኦም ተመሊሶም ዘለዉ ጓኖት ኣህዛብ ግናኸ ምስ እግዚኣብሔር ሕብረት ዝገበሩ? መን እዩ ካብዚኦም ክልተ ቀጥታ ንእግዚኣብሔር ዝምልከቶ ህዝቢ? ብዛዕባኦም ሓደ ትዛረብ እያ 56 ምዕራፍ ብምልእታ። ካልኣይ ከዓኒ 56 ምዕራፍ ብዛዕባ ትንቢታዊት ርሑቕ ክርስቶስ የሱስ ምስ መጸ እትዛረብ ወይ እተእንፍት ትንቢት እያ። ጎይታና የሱስ ክርስቶስ ባዕሉ ኣብ 10ይ ምዕራፍ ወንጌል ዮሃንስ እንታይ ኢሉ ተዛሪቡ ኣሎ? ብጀካ እዚአን መጓሰ እዚኣተን ካብ ካልእ ቦታ፣ ካብ ካልእ ስፍራ መጓሰ ኣለዋን እየን፣ ናብዚ ክእክበን እየ፣ ብሓደ ኻኒ ክጓሰያ እየን ዝበሎ ትንቢት እተመልክት እያ። ብክርስቶስ የሱስ ዝመጽእ ምድሓን ብጀካ ኣብ ሓደ ህዝቢ፣ ኣብ ሓደ ዓሌት ዝሰርሕ ዘይኮነስ፣ ንክርስቶስ ነቲ እተገልጸ ጸጋ ኣምላኽ ዝተቐበለ ዘበለ ኩሉ መጓሰ ኣምላኽ ምዃኑ እተእንፍት ትንቢት እያ። እዚኣ ምዕራፍ እዚኣ ብምልእታ ክንዛረባ ከለና፣ ካብዚ ዘንበብናዮ ጥቕሲ ኻኒ፣ ካብ ጥቕሲ 3 ጀሚርና ክሳብ 8 ዘንበብናዮ ኣብ ክልተ ክኽፈላ ይኽእላ እየን። ቀዳማይ፣ እቲኣ ጥቕሲ 3 ዘላ ትጽናሓልና እሞ፣ ካብ ጥቕሲ 4 ክሳብ 8 ዘለዋ ሎማዓንቲ ዋላ ክንዛረበለን እንተ ዘይከኣልና፣ እንተ ዘይኣርከብናለን፣ ብዛዕባ እቲ ምስ እግዚኣብሔር ሕብረት ዝገበረ መጻእተኛ፣ ማለት ጀንታይልስ፣ ካብ ኣህዛብ ዝመጸ፣ እንታይ ዝበለ ኪዳን ክስዕብ ዝግብኦን እንታይ ዝበለ በረኸት ካብ ኣምላኽ ከም ዝቕበልን እተን ጥቕስታት ይዛረባ እየን። ሎማዓንቲ ግና ከምቲ ጎይታ ብመንፈሱ ኣብ ልበይ ኣሕዲርዎ ዘሎ፣ እታ ጥቕሲ 3 ጥራሕ ኢና ክንመሃራን ክንዛረበላን። ንሳ ከዓኒ ደጊምና ነንብባ፣ ከምዚ ትብል። ኣምላኽ ንቓላቱ ይባርኸልና። እቲ ምስ እግዚኣብሔር ሕብረት ዝገበረ መጻእተኛ። ኣሜን። ብሓቂ እግዚኣብሔር ካብ ህዝቡ ክፈልየኒ እዩ ኣይበል፣ እቲ ስሉብ ድማ እንሆ ንቑጽ ኦም እየ ኣይበል። ኣርእስትና ከዓኒ ቃል ብቓላ ኣብታ ጥቕሲ ዘላ እያ። ኣነ ንቑጽ ኦም እየ ኣይትበል እግዚኣብሔር ይብል ኣሎ። ኣሜን ዝበለ ኣሜን ይኹነሉ። ኣሜን፣ ኣሜን። እቲ ንኣይን ንኣኻትኩምን ዘጥልል ኣምላኽ፣ ብበረኸቱ ዘለምልም ኣምላኽ፣ ዘመንና ዝባርኽ ኣምላኽ፣ ብነቢይ ኢሳያስ ቀደም ዝተዛረቦ ብክርስቶስ የሱስ ሕብረት ምስ ገበርና፣ ነቕጺ ዘበለ ካባና ስለ ዝተኣልየ፣ እግዚኣብሔር ከምዚ ይብል ኣሎ ሎሚ ንህዝቡ፣ ኣነ ንቑጽ ኦም እየ ኣይትበል። ኣብ ምድሪ ስደትካ ዘለምልም ኣምላኽ ኣለካ። ኣሜን ዝበለ ኣሜን ይኹነሉ። ኣሜን። ስም እግዚኣብሔር ይባረኽ። ብመሰረቱ እዚኣ ጥቕሲ፣ ጥቕሲ 3 ዘንበብናያ፣ ኣምላኽ ባዕሉ እዩ ንኢሳያስ ዝዛረቦ ዘሎ። ማለት እያ ቃልሲ ቃል ብቓላ ካብ እግዚኣብሔር ዝመጸት ቃል እያ ኢሳያስ ጽሒፉልና ዘሎ። እግዚኣብሔር ነዚኣ ቃል እዚኣ ክዛረባ ከሎ ኸዓኒ ኣብ ኩነታት ናይ ሰብ ኣይተመርኮሰ፣ ኣብ ሓይሊ ናይ ሰብ ኣይተወከለ። ምናልባሽ እውን ኩነታት ክቕየር ይኽእል እዩ እሞ እንተተለወጠሎም ኢሉ ነዚኣ ቃል እዚኣ ኣይተዛረባን፣ ብፍጹም ኣይተዛረባን። እግዚኣብሔር ነዚኣ ጥቕሲ እዚኣ ክዛረባ ከሎ ባዕሉ ኣብ ርእሱ፣ ሃሌሉያ፣ ኣብ መለኮታዊ ሓይሉ፣ ኣብቲ ልዕሊ ኩሉ ጸብለል ዝብል ስልጣኑ ተኣማሚኑ እዩ ነዚኣ ቃል እዚኣ ተዛሪብዋ። ኣነ ንቑጽ ኦም እየ ኣይትበል። ሃሌሉያ፣ ኣሜን። እግዚኣብሔር ይባረኽ። ስለዚ ነቢ ኢሳያስ ካብ ቃል እግዚኣብሔር ዝሰምዖ ዝዛረብ ዘሎ ብዛዕባ ሰለስተ ነጥብታት ኣብዚኣ ጥቕሲ እዚኣ ተዛሪቡ ኣሎ። ቀዳመይቲ ነጥቢ፣ ምእንቲ ጽቡቕ ጌራ ክትርድኣና እዚኣ መልእኽቲ፣ ቀዳመይቲ ነጥቢ ተዛሪብዋ ዘሎ፣ ንሕና ኸኣ ንዛረበላ ዘለና ቃል፣ እቲ ምስ እግዚኣብሔር ሕብረት ዝገበረ ሰብ። መን እዩ እዚ ሰብ እዚ? ስለምንታይ ኸ እግዚኣብሔር ምስኡ ንዕኡ ዝዛረቦ ዘሎ? ምኽንያቱ ከምቲ ኣብ መእተዊ ዝበልናያ፣ እዚኣ ምዕራፍ እዚኣ ብዛዕባ ኣህዛብ ናብ ኣምላኽ ምምላስ ማለት ካብ ዘርኢ ኣብርሃም ዘይኮኑ፣ ካብ ትውልዲ ኣይሁድ ዘይኮኑ ብዘርኢ ናብ ኣምላኽ ግና ሕብረት ዝገበሩ። እንታይ ማለት እዩ ሕብረት ዝገበሩ? ዕርቂ ዝገበሩ። ኣታ ኣሜን በሉ። ምስ እግዚኣብሔር ዝተሰማምዑ፣ ኣብቲ ምኽሪ ናቱ ከዓኒ እወ ሕራይ እሺ ዝበሉስ ኣምላኽ ብዛዕባኦም ቃል ኣውፅኡ። ነቲ ምስ እግዚኣብሔር ብእምነት ሕብረት ዝገበረ እዚ በለለይ፣ ኣነ ንቑጾም እየ ኣይትበል። ኣታ ኣብ ጎንኹም ዘሎ እዚ በልዎ፣ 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 ኣብ ጎንኹም ዘለኹም ኣነ ንቑጾም እየ ኣይትበል በልዎ፣ በልዎ። ብሩኻት ኣሕዋተይ፣ እንታይ ኮይኑ ከም ዘሎ ኣይትፈልጡን ኢኹም። እንታይ ትሓልፍ ከም ዘላ ሓፍትኹም ኣይትፈልጡን ኢኹም። እዚ ሎሚ መልእኽቲ ክኾነላ ክእል እዩ ንዓኣ። ካብ ጎዳጉዳ መውፅኢ። ኣሜን ዝበለ ኣሜን እተዎ እዚ ቃል እዚ። ኣሜን፣ ሃሌሉያ። ስለዚ እዚኦም ኣህዛብ እዚኣቶም ሎማዓንቲ ታሪኾም ቀይሮም። ምኽንያቱ ኣብ ዘዳግም 23 ምዕራፍ እንድሕር ሪኢኹማ፣ ካብ ጥቕሲ 1 ጀሚራ ክሳብ መወዳእታ ከልካሊት መርዓት ምዕራፍ እያ። እቲኣ ምዕራፍ እቲኣ ብምልእታ 23፣ እቲ ከምዚ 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 ዝገበረ ኣብ ማሕደረይ ኣይእቶ፣ እቲ ከምዝን ከምዝን ዓሌት ዘሎ ናብ ማእከል ህዝብኻ ኣይትጸንበር፣ እቲ ከምዚ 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 ዘሎ ኣብ መቕደሰይ ኣትዩ መስዋዕቲ ኣየምጻለይ እንዳበለት ብምሉኣ እትኽልክል ምዕራፍ እያ። እቲኣ ምዕራፍ እንድሕር ርኢናያ፣ ርኢኹሞ፣ እዚ ዝተኸልከለ ሕጊ ሙሴ ዝኸልከሎ ሎሚ ግና ብእምነት ብክርስቶስ የሱስ ምስ ኣምላኽ ሕብረት ስለ ዝገበረ እግዚኣብሔር ከኣ ብዛዕባኡ ቃል የውፅእ ኣሎ። ንኣብነት እስከ ንርአ ምእንቲ ክርዳኣና፣ ኣብ መጽሓፍ ሩት እንድሕር ርኢና እግዚኣብሔር ንህዝቡ ከም ዝበጽሖ ናእሚ ምስ ሰምዐሲ ተላዕለት እዩ ዝብለና። ቤትኤል ብእንጌራ ተባሪኻ፣ ቤትኤል ብምሕረት እግዚኣብሔር ተበጺሓ ምስ ሰምዐት ናእሚ ተበጊሳ ይብለና። ንኽልቴን ኣንስቲ ደቃ ሰስዒማ፣ በላ ደሓን ኩና፣ ናብ ቤትክን ተመለሳ፣ ኣብ ቤት ኣቦኽን ኪዳ፣ ደጊም ኣነ ዶ ኣብ ቤተይ ርስቲ ክረኽበልክን እየ ምስ በለተንሲ፣ ዕርጳ ተንሲኣ እንታይ ገበረት እዩ ዝብለና? ንሓማታ ስዒማ ተፋነወታ። ሩት ግና ይብለና መጽሓፍ ቅዱስና፣ ኣጥብቕ ኣቢላ ሓቒፋ፣ ካባኺ ክፍለ ግዲ ኣይትበልኒ፣ ኣብ ትኸድዮ እኸይድ፣ ኣብ ትሓድርዮ እሓድር፣ ህዝብኺ ህዝበይ፣ ንኣይን ንኣኽን ሞት እንተዘይኮይና ካልእ ዝፈልየና ነገር የለን። ካብዚ ሓሊፋ ኸኣ እንታይ ኢላ? ኣምላኽኪ ኣምላኸይ፣ ሕብረት ዝገበረ ምስ እግዚኣብሔር። ሃሌሉያ! ኣምላኽኪ ኣምላኸይ፣ ኣጥብቕ ኣቢላ ሒዛ፣ ግዲ ኣይትበልኒ። ኣማልኽቲ ሞኣብ ትማሊ ርእየዮም እየ፣ ኣብ ሓዳረይ ኣትዮም ምጽንናዕ ክኾኑኒ ኣይረኣኽዎምን። ብጀካ ሞትን ቃንዛን እንተዘይኮነ ካልእ ከምጽለይ ኣይከኣሉን። ኣማልኽቲ ኣቦታተይ ተመሊሰ ርእየዮም እየ፣ ወላ ሓንቲ ግደ በረኸት ክኸፍቱለይ ኣይከኣሉን። ኣነ ግና ኣምላኽ ናኦሚ ርእየዮ ኣለኹ፣ ህዝቡ ክበጽሕ በሉለይ፣ ኣታ ኣሜን በሉ። ህዝቡ ክበጽሕ ብግዲ ኣይትበልኒ ክምለስ። እቲ ምስ እግዚኣብሔር ሕብረት ዝገበረ ሰብ፣ ሃሌሉያ፣ እግዚኣብሔር ብዛዕባኡ ይዛረብ ዘሎ። ስለዚ ተበጊሰን መጻ፣ ተላዒለን ከኣ ኣተዋ ናብ ቤቴል። ብግዜ ዓጺድ ቀዳመይቲ ዓጺድ ናይ ስገም ከኣ ኣተዋ ይብለና። ምስ ኣተዋ ከኣ ኣብ ቤተን ምስ ተቐመጣ፣ ዑና ገዝአን ምስ ጸገና ከኣ፣ እቲ ዛንታ ምእንቲ ከነሕጽሮ፣ ኣብቲ ካልኣይ ምዕራፍ ቀሪም ክትቅርም ኢላ ምስ ከደት፣ ሪኢኹማ ዶ? ብግርህነታስ ኣብ ናይ ቦኣዝ ዝበሃል ሃብታም ሰብኣይ ቀረመት ይብለና። ኣብኡ ክትቅርም ኮላ፣ እንታወይቲ እያ እዚኣ መርዓት ደኣ ጋሻ ምስ በሎም ቦኣዝሲ፣ እቲኣ ኣይሰማዕካን ዲኻ? ሞኣባዊት ሰበይቲ ንናእሚ እዝን እዝን ዝገበረት ዝመጸት ኢሎ። ሽዑ ቦኣዝ ቅርብ ኢሉ ክዛረባ ከሎ እንታይ ኢልዋ? ኣቲ ጓለይ፣ ሰላም ንኣኺ ይኹን። ካብዚ ምቕራም እዚ ንየማን ኮነ ጸጋም ኣይተልግሲ። ቅረቢ ኻን እተዊ። ምስቲኦም ግዙኣተይ ካን ብልዒ፣ ካብቲ መጺጽ ካን ስተይ። ሽዑ ንሳ ፍግም ኢላ ሰጊዳ፣ ዝኽንድዚ ዝኣክል ምሕረት፣ ዝኽንድዚ ዝኣክል ሞገስ ከመይ ገይሩ ክኸውን ምስ በለቶስ፣ ሓደ ትንቢታዊ ዝኾነ ቃል፣ ነቲ ንሳ ዝወገነቶ፣ ዝመረጸቶ ምስ ኣምላኽ ክትኮንሲ ኮንፈስ ገይሩላ፣ ኣረጋጊጹላ። ብዛዕባኺ ሰሚዐ ኣለኹ፣ ንሓማትኪ ዝገበርክላ ምሕረት፣ ኣታ ኣሜን። ንሓማትኪ ዝገበርክላ ድንጋጸ ሰሚዐ ኣለኹ፣ በይና ኣይሓደግክያን። ንስኺ ናብ ዘይትፈልጥዮ ህዝቢ፣ ህዝብኺ ገዲፍኪ፣ ናብ ዘይትፈልጥዮ ስድራ ቤት፣ ስድራ ቤትኪ ገዲፍኪ፣ ዝመጻኽን ዝተሓወስክን ኢልዋ ብድሕሪኡ። ዓስብኺ፣ ኦ፣ ሃሌሉያ፣ ካብቲ ኣብ ትሕቲ ኣኽናፉ ከተጽልሊ ኢልኪ ዝመጻኺ ምሉእ ይኹነልኪ። ነቲ ምስ እግዚኣብሔር ሕብረት ዝገበረ ህዝቢ፣ ሃሌሉያ፣ ኣረጋጊጹላ። ሩት ወላ ሓንቲ ትፈልጦ ርጉጽነት ናይ በረኸት ኣይነበራን። ሓደ ነገር ትፈልጥ፣ ምስ ናእሚ ምዃንን ምስ ኣምላኽ ናእሚ ምዃንን፣ ካልእ የለን። እቲ ዝወገነቶ ኣምላኽ ግን ቀቅድሚኣ ሓሊፉ ጸኒሑላ። ሃሌሉያ! ኣታ ስለ ጎይታ ኢልካ ንእሽተይ ነገር ዝወሰንካ ኣለካ ዶ? ቅድሜኻ እዩ በረኸት ሓሊፉልካ ዝጸንሕ። ተዳልዩልካ ይጸንሕ። ንእግዚኣብሔር ክብሪ ይኹን ዶ? ዓስብኺ ምሉእ ይኹን። ኣብ ትሕቲ ኣኽናፍ እስራኤል ከተዕቁቢ ኣይኮንኩን መጺኺ። ኣብ ትሕቲ ህዝቢ ኣብርሃም ኣይኮንኩን መጺኺ። ኣብ ትሕቲ እቲ ኩሉ ዝኽእል ኣምላኽ ሰራዊት ከተዕቁቢ መጺኺ። ሽዑ ራብዓይ ምዕራፍ ንንጠር። ሩት ተመርዕያ። ሳልሳይ ምዕራፍ ይጽንሓልና ትበሃል ስለ ዝኾነ። ራብዓይ ምዕራፍ ወራሲ ተረኺቡ፣ መርዓዊ ተረኺቡ። እቲ መርዓዊ ኸኣ ባዕሉ ቦኣዝ እዩ ነይሩ። ኣይትግረሙን? መርዓ ተገይሩ፣ ኣምላኽ ይመስገን። ኣብ ቤት ኣትያ ሩት ምስ ኣተወት፣ በቲያ ቦኽሪ ሕርሳሲ እንታይ ወለደት እዩ ዝብለና መጽሓፍ ቅዱስ? ወዲ ወለደት። ስሙ ኣምጹለይ። መን ኢላ ሰመየቶ? ኢዮቤድ። ኢዮቤድ ኢላ ሰምያቶ። ሕራይ። ኢዮቤድ ንመን ወለደ? ንእሰይ። እሰይ ከ ንመን ወለደ? ኣታ ንጉስ ወስኹላ፣ ንጉስ ዳዊት ወለደ። ካብቲ ዘርኢ ናታ ነገስታት ክወፁ ኮይኖም፣ እቲ ምስ እግዚኣብሔር ሕብረት ዝገበረ ብሉፅ ግደ ጥራሕ እዩ ዝወፅእ። ክሳራ የብሉን፣ መኽሰብ ጥራሕ እዩ። 100 ካብ 100 ከማን ምስቲ ኩሉ እግዚኣብሔር ዝኽእል። ስለዚ ርኢኹማ ሩት ካብ ወሰን ዝኾነ ህዝቢ፣ ካብ ዝተነጸለ 23 ምዕራፍ ናይ ዘዳግም ዝኾነና ህዝቢ ምስ መጸሲ፣ እግዚኣብሔር ካብ ከርሲ ዘርኢ ናታስ ነገስታት ክወፃ ኣኺሎ። ሃሌሉያ! ኣታ ምስ እግዚኣብሔር ብእምነት ብክርስቶስ የሱስ ሕብረት ዝገበርካ ዶ ኣለኻ? ወንጌል ዮሃንስ 4ይ ምዕራፍ ብዛዕባኻ ይዛረብ። ወንጌል ዮሃንስ 7ይ ምዕራፍ ብዛዕባኻ ይዛረብ። ካብ ከብዱ ይብለና መጽሓፍ ቅዱስ፣ መልኡለይ ሩባታት ማይ ህይወት የፈልፍል ይብለና። እግዚኣብሔር ይመስገን። ብሉጽ ነገራት የፈልፍል። እትዮም ፍረ መንፈስ ቅዱስ ጥራሕ ኣይኮንካን ትርኢ፣ ውህበታት መንፈስ ቅዱስ በልጺግካ ትረአ። ምስ እግዚኣብሔር ሕብረት ዝገበረ ሰብ ኣነ ንቑጾም እየ ኣይበል፣ ኣይበል። ናብ ደገ በረኸትና፣ ናብ ደገ ልምዓትና ኢና ኣቲና። ትዝክርዎ ዲኹም? ሃዋርያት ተኣኪቦም ንጎይታና የሱስ ክርስቶስ፣ ብፍላይ ሉቃስ 18 ምዕራፍ ሲ እንታይ ኢሎሞ? ኩሉ ሓዲግና ስዒብናካ፣ ኣባይትና፣ ትካልና፣ ስራሕና፣ ንግድና፣ ኩሉ፣ ኩሉ ሓዲግና ስዒብናካ ኢሎሞ። ምኽንያቱ ምናልባሽ ኣብ ዙርያኦም ምልስ ኢሎም ክርእዩ ከለዉ፣ እትዮም ምስኦም መጋፍፍቶም ዝነበሩ ወይ ኣብቲ በሪ ተጎ ተቐሚጦም ግብሪ ዝእክቡ ዝነበሩ በልጺጎም ሪኦሞም ክኾኑ ይኽእሉ እዮም። ኣባይቲ ዓበይቲ ሰሪሖም ሪኦሞም ክኾኑ ይኽእሉ እዮም። ዓበይቲ ትካላት ገይሮም ሪኦሞም ክኾኑ ይኽእሉ እዮም። ደቆም ኣብ ዝብጻሕ ኣብጺሖሞም ሪኦሞም ክኾኑ ይኽእሉ እዮም። ካብዚ ተበጊሶም ሓቲቶም ይኾኑ። ኣየ እዚ ብሩኽ የሱስ ካን ናትኩም በረኸት ኣብዚ ምድሪ ኣይኮነን፣ ኣብ ሰማይ ጥራሕ ኣይተጸበዩ ኣይበለን፣ ኣይበለን። 18 ምዕራፍ ወንጌል ሉቃስ እንድሕር ኣንቢብኩማ፣ ባዕሉ ጎይታና የሱስ ክርስቶስ እንታይ ኢልዎም? ሓደ ነገር ፍለጡ ኢልዎም። ስለይ ኢሉ፣ ንመንግስቲ ኣምላኽ ዝሓድግ፣ ስለ መንግስቲ ኣምላኽ ኢሉ፣ ይቕሬታ፣ ስለ መንግስቲ ኣምላኽ ኢሉ ኣባይቱ ዝሓድግ፣ ውሉዳቱ ዝሓድግ፣ ቤቱ ዝሓድግ፣ ትካሉ ዝሓድግ፣ ውሉዱ ዝሓድግ፣ ኩሉ ዝሓድግ፣ ሓደ ነገር ፍለጡ፣ ኣብዚ ዘመን እዚ እያ ትብል እታ ቃል። እግዚኣብሔር ይመስገን። ኣብዚ ዘመን እዚ 100 ካዕበት በረኸት እያ ትብል እታ ቃል። እግዚኣብሔር ይመስገን። 100 ካዕበት በረኸት። ኣይተወዳእኩን ናትኩም ነገር። እዚኦም ምድራዊ ነገር ከቢሲቦም ትርእዩ ኣለኹም። ንስኻትኩም ግን ካብኡ ዝሓለፈ ኻን ሓደ ነገር ተዳልዩ ኣሎ። ኣብታ ትመጽእ ከዓኒ ናይ ዘለኣለም ህይወት። ሃሌሉያ! እግዚኣብሔር ይባረኽ። ምስቲ ምስ እግዚኣብሔር ዝገበረ ሰብ ኣነ ንቑጾም እየ ኣይበል፣ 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 ኣይበል። እግዚኣብሔር እዚ እዩ ዝብሎ ዘሎ ንህዝቡ። ስለዚ ንሕና ካብ ከብድና ሩባታት ማይ ህይወት ነፈልፍል እንድሕር ኮይና፣ ዘየፍርሁና ኩነታት ክመልፁ ይኽእሉ እዮም። ምናልባት ዘፍርሁና ኩነታት ካን ከጋጥሙና ይኽእሉ እዮም። ግና ከምቲ ኤርምያስ ዝበሎ፣ ብእዋን ዋዒ ኣይትፈርህን ኢልዋ። እግዚኣብሔር ይመስገን። ብዓመት ደርቂ ኸዓኒ ኣይተነክርን ኢልዋ። እግዚኣብሔር ይመስገን። ካብ ምፍራይ ከዓኒ ኣይተቋርጽን እያ። መን እያ እዚኣ ኦም እዚኣ ተመሲላ ዘላ እንተኢልኩምኒ፣ እቲ ምስ እግዚኣብሔር ሕብረት ዝገበረ ሰብ ህይወቱ እናጸበቐ እዩ ዝኸይድ። ኣብ ወንጌል ዮሃንስ ዘለዉ ሰብ ገሊላ፣ ኣብቲ ዓዲ ቃና መርዓ ምሽ ተገይሩ፣ ኣብ ቃና ናይ ገሊላ ጎይታና የሱስ ክርስቶስ ዝተረኽበሉ፣ እዚኦም ህዝቢ መርዓ ጥራሕ ኣይኮኑን ኣዳልዮም። እንታይ እዮም ገይሮም እንድሕር ኢልኩምኒ፣ ዕዱማት ከዓ ጥራሕ ካና ኣይኮኑን ዓዲሞም። ኣብቲ ዕድመሲ ክርከብ ዝግብኦ ጎይታ እዮም ዓዲሞሞ። ኣምላኽ ይባርኩም። ምስ ተረኽበሎም ወይኖም ምስ ተወደአሲ፣ እቲኣ መርዓስ እንታይ ትኾን ኢልኩም ትሓስቡ? ሰኣልዋ እሞ፣ መዓት ዕዱም ህዝቢ፣ ሽሻይ ከዓ እንተወዲኡ የለን እንዳተባሃለ፣ ሰብ ከዓ ኢዳ ተሓፂባ ክትምሳሕ እንዳተፀበየት፣ እንታይ ምኾነ ኢልኩም ትሓስቡ? ኣይትግረሙን? የሱስ ክርስቶስ ኣብ ማእከል እቲ ውራይ ምርካቡ ግና እንታይ እዩ ኮይኑ እንተኢልና፣ ነቲ ሽታ ዘይነበሮ ማይ፣ ነቲ ሕብሪ ዘይነበሮ ማይ ናብ ወይንን ናብ ሽታን ዘለዎ ቀይርዎ። ነቲ ጥራዮም ዝነበረ ናይቲ መርዓ ዝነበረ ጎይብታት ከዓ ምምላእ ኮይኑሎም። ካብኡ ሓሊፉ ኸ ኣታ እቲ ውራይ ጸቢቕሎም፣ ንየሱስ ክርስቶስ ሕብረት ምግባርናስ ኣብ ቤትካ ምጽባቕ እዩ ዝጅምር፣ ኣብ ህይወትካ ምጽባቕ እዩ ዝጅምር። ክሳብ ሎሚ ጽቡቕ ኣይረኣኻን፣ ክሳብ ሎሚ ጽቡቕ ይውሕድ ኣሎ፣ ኣይትሸገር። እግዚኣብሔር ሎሚ ብዛዕባኻ ቃል ኣውፂኡ ኣሎ። ኣነ ንቑጾም እየ ኣይትበል፣ ኣይትበሊ። ስም እግዚኣብሔር ይባረኽ። ኣሜን ዝበለ ኣሜን ይኹነሉ። ሃሌሉያ። እታ ካልኣይቲ ነጥብና ነቢ ኢሳያስ ዝዛረባ ዘሎ እቲ ምስ እግዚኣብሔር ሕብረት ዝገበረ መጻተኛ እግዚኣብሔር ካብ ህዝቡ ክፈልየኒ እዩ ኣይበል ትብል ከዓ ንኻልኣይቲ ኣላ። እግዚኣብሔር ሲ ካብ ህዝቡ ክፈልየኒ እዩ ኣይበል። እዚኣ ቃል እዚኣ ወይ እዚኣ ርእሲ እዚኣ ክንሓስባ ከለና እንታይ ኢና ንርዳእ? ብዛዕባ ተነጽሎ ዝስምዓና ኩነታት ኣብ ውሽጥና እያ ተረዳእና። ህይወትና ምስ ካልእ እናናጻጸርና ምድቋስ ኣብ ልዕልና ዝስምዓና ኩነታት እያ ትርዳእ። ወይ ንክስቶ እግዚኣብሔር በጺሕዎ ንዓይ ግን ኣይበጽሐንን። ርእስኻ እናኣናጻጸርካ፣ ርእስኻ እናደቆስካ እትመላለሰሉ ኩነታት ኣምላኽ ባዕሉ ብነቢ ኢሳያስ ገይሩ ግና እግዚኣብሔር ካብ ህዝቡ ክፈልየኒ እዩ ኣይበል፣ እቲ ምሳይ ሕብረት ዝገበረ። ኣሜን። ኣብ ውሉዳትኩም እዚ ቃል እዚ ይሕለፍ፣ ኣብ ቤትኩም ይሕለፍ፣ ኣብ ዘመንኩም ይሕለፍ። እግዚኣብሔር መዳለዊ ኣምላኽ ኣይኮነን፣ ብፍጹም ኣይኮነን። እግዚኣብሔር ሌላ ጉሌላ ዝገብር ባህሪ የብሉ። ነዚ በጺሑ ነቲ ዝምንጥል፣ ነዚኣ ሂቡ ነቲኣ ዝሕድግ ባህሪ የብሉን። ንሱ ከም ሰብ ኣይኮነን። እዚ ስለ ዝፈለጠ እዩ ኣምላኽ ከዓኒ ኣብ ዘመኑ እቲ ምሳይ ሕብረት ዝገበረ ህዝቢ እግዚኣብሔር ካብ ህዝቡ ክፈልየኒ እዩ ኣይበል፣ ኣይበል ኢሉ ዝዛረብ ዘሎ። ርኢኹሞ ዶ ብሩኻት ኣሕዋተይ? ንኺድ እሞ ንርአ ኣብ ኣምላኽ ሌላን ጉሌላን ከም ዘየለ። ኣብ ገላትያ ሳልሳይ ምዕራፍ እሞ ነንብብ። እንታይ ዝበለ ቃል ከም ዝጸንሐና ክትርእዩ ኢኹም። ገላትያ ሳልሳይ ምዕራፍ። ካብ ጥቕሲ 26 ጀሚርና ክሳብ 29 ከነንብበን። ገላትያ ሳልሳይ ምዕራፍ ካብ ጥቕሲ 26 ከምዚ ይብል፣ ብክርስቶስ እተጠመቕኩም ዘበልኩም ንክርስቶስ ለበስኩሞ እሞ ብእምነት ብየሱስ ክርስቶስ ኩላትኩም ውሉድ ኣምላኽ ኢኹም። ኩላትኩም ብክርስቶስ የሱስ ሓደ ኢኹም። ትርእይዎ እንደለኹም? ኣብ ኣምላኽ ባህሪ ሌላ ጉሌላ ከም ዘየለ፣ ነዚ ሓደ ሂቡ ነዚ ሓደ ከም ዘይምንጥል ዘርእያና ጥቕስታት እየን እዚኣተን። መሊሱ በዚ ኣይሁዳዊ ወይ ጽርዓዊ የልቦን፣ በዚ ባርያስ ወይ ጭዋ የልቦን። ቀጺሉ ከዓን በዚ ተባዕታይ ወይ ኣንስታይ የልቦን። ናይ ክርስቶስ ካብ ኮንኩም ደጊም ዘርኢ ኣብርሃም ኢኹም፣ ከምቲ ተስፋ ከዓኒ ወረስቲ ኢኹም። እግዚኣብሔር ይመስገን። ኣምላኽ ሌላ ጉሌላ ዘይገብር ኣምላኽ፣ ንኹሉ ብሓደ ዓይኒ ዝርኢ፣ እቲያ መርኣይት ዓይኑ ከዓኒ በቲያ ፍቕሩ ብክርስቶስ ዝተገልጸ። በዚ ኸዓ ንሕና ውሉዳት ምስ ኮናስ፣ እዚ ጸሓፊ ጳውሎስ ባዕሉ ነቶም ብክርስቶስ የሱስ እምነት ዝገበሩ ምስቲ ቀዳማይ ብእምነት ዝተኣዘዘ ኣብርሃምሲ የናጻጽሮ ኣሎ። ኣብርሃም ስለ ገዛእ ርእሱን ዘርኡንሲ ብእምነት ተኣዘዘ ኢሉና፣ ምሽ ሓቀይ? ስለዚ ብምኽንያት ምእዛዙስ ዓስቢ ረኺቡ። ዓስቡ ኸዓ እንታይ ነይሩ? ነቲ እግዚኣብሔር ዘዳለወሉ በረኸት ምውራስ። ሕራይ ብክርስቶስ የሱስ ከ ናብ ኣምላኽ ዝሓበሩ፣ ናብ ኣምላኽ ዝመጹ ኸ ካብ ኣብርሃም ዝፈልዮም እንታይ እዩ እንተ ኢልና፣ ወላ ሓንቲ። ንሱ ብእምነት ተኣዚዙ ንኣምላኽ ክብሪ ምስ ረኣየ፣ ንሕና ከዓኒ በቲ ኣምላኽ ዝሰደዶ ወዲ የሱስ ክርስቶስ ካብ ኣመና ኣብ ኣምላኽ ኣድልዎ የለን። ኣብርሃም ተባሪኹ ዶ? ኣብ ዘመኑ ንህዝቡ ዝኾን በረኸት። ኣነ ንስኻን ከ ኣብ ዘመንና ሎሚ እግዚኣብሔር ካብ ህዝቡ ክፈልየኒ ኣይትበል። በረኸት ዝተዳለወልካ ህዝቢ ኢኻ። ሃሌሉያ። ናትካ በረኸት ዘለካ ዘየጓነ ኣምላኽ ነዚኣ ሂቡስ ንምጻይታ ዝምንጥል። ኣታ ከምኡ ዝብል የሱስ ኣይቀረብናየን። እቲ ምስ እግዚኣብሔር ሕብረት ዝገበረ ኣምላኽ፣ ምስ እግዚኣብሔር ሕብረት ዝገበረ ህዝቢ ኣምላኽ መዳለዊ ኣምላኽ ኣይኮነን። እግዚኣብሔር ካብ ህዝቡ ክፈልየኒ ኣይበል። ስለዚ ኣብርሃም ብምኽንያት ንእሽተይ ምእማኑን ንእሽተይ ምእዛዙስ ክንድቲ ገጅፍ ዝኾነ በረኸት ንትውልድታት ዝኾኑ እዩ ተቐቢሉ። ሓቀይ ዶ? የሱስ ክርስቶስ ብምእማኑ ወይ ብምእዛዙ ንእግዚኣብሔር ኣቦ ኻኒ ንዘመናት ሙሉእ ንእግዚኣብሔር ኣቦ ዝኾኑ ህዝብን ኣህዛባትን ዓዲግሉ እዩ። እግዚኣብሔር ይመስገን። ስለዚ ኣብዚኣ መንግስቲ ኣምላኽ፣ ኣብዚኣ ብደም የሱስ ክርስቶስ ዝተዓደግካላ ህይወት ንእሽተይ ነገር እተበርክታ ናብ ዓብዪ በረኸት እያ ተሳግረካ። ስለ ጎይታ ኢልካ ንእሽተይ ነገር፣ ንእሽተይ ነገር እትስዋኣ ናብ ዓብዪ ደገ ናይ ዘለኣለም ትውልዲ ዝኾነ በረኸት እያ ተእትወካ። እግዚኣብሔር ካብ ህዝቡ ክፈልየኒ እዩ ኣይትበል። በቲ ንህዝቡ ዝበጽሓሉ በረኸት ንዓኻ ኸኣ ይበጽሓካ። በቲ ንምድሓን ንህዝቡ ዝበጽሓሉ በረኸት ንዓኻ ይበጽሓካ። ቃል ኣምላኽ ከምኡ ዶ ኣይኮነን ዝብለና ኣብ ዳዊት? ሩባታት ሲ፣ ነግሕታት እግዚኣብሔር ሲ ማይ መሊአን ኣለዋ ምሽ ኢልዋ። ቅድሚኣ ዘላ ጥቕሲ ግን እንታይ ኢልዋ? ንስኻ ንምድሪ እንታይ ትገብራ ኢልዎ? ትበጽሓን ዕልቕልቕልቕልቕ ተብላን ኢልዎ። እግዚኣብሔር ይመስገን። እዚ እንታይ ድዩ? ዘየዳሎ ኣምላኽ። ምስ በጽሐ ክበጽሕ ከሎስ ንሳህለ ተንኪፉስ ንባባ ጆርጆ ወይ ንፓስተር ጆርጆ ዝምንጥሎ ወይ ዝነጥሮ ኣይኮነን። ከምኡ ናይ ሰብ ባህሪ እዩ። ንሕና ኸዓ ናብ ሰብ ኣይተጸጋዕናን። ዘመናቱ ዓመታቱ ዘይውዳእ ንጉስ ነገስታት የሱስ ክርስቶስ። ሃሌሉያ። ሓደ ሰብኣይ ኣብነት ክንወስድ ኣብ መጽሓፍ ኤርምያስ ገዛኹም ኬድኩም ከተንብቦ ኢኹም። እቲ ዛንታ ክነውሓና ስለ ዝኾነ ኣብ 38 ምዕራፍ ሲ እቲኦም መሳፍንቲ ኣብቲ እዋንቲ ዝነበሩ ኣብ እስራኤል ብምኽንያት ኣዝዮም ምርሓቖም ካብ ኣምላኽ ውድቀት ሓጢኣት ምብዝሑስ እቲ እግዚኣብሔር ብነቢ ኤርምያስ ዝብሎ ዝነበረ ቃል ኣይኮነን ክእዘዝዎስ ክሰምዑ ከማን ባህ ይብሎም ነይሩ። ምኽንያቱ ኤርምያስ ኣንጻር ሓጢኣቶም፣ ኣንጻር ዓመጾም፣ ኣንጻር በደሎም እዩ ዝእውጅ ነይሩ። ስለዚ ኣብ ከምዚ ኩነታት ከለዉ ኤርምያስ ተዛሪቡ እንታይ ኢሉ? በጃኹም ስምዕዎ ንእግዚኣብሔር ዝብል ዘሎ ኣብዚኣ ምድሪ ተቐመጡ ሰናይ ክገብረልኩም እዩ ኣይኮነን ዝብል ዘሎ ኣምላኽ። ናብ ምድሪ ከሊዳውያን ውረዱ እዩ ዝብለኩም ዘሎ። እዚኣ ምድሪ ክትግምጠል እያ፣ ክትነድድ እያ፣ ክትጠፍእ እያ። ኣባይታ ብሓዊ ክነድድ እዩ። ነብስኹም ኣድሕኑ፣ ዘመተ ክኾነልኩም፣ በረኸት ክኾነልኩም፣ ናብቲኦም ወፃኢ ዘለዉ ህዝቢ ተሳገሩ ይብል ኣሎ እግዚኣብሔር። ሽዑ ብዙሓት ኣፅዋሮም ሓሓዲጎም ክሃድሙ ጀሚሮም፣ ክሓድግዎም ጀሚሮም። ሕጂ እዚኦም መሳፍንቲ ኸዓኒ ንኢድ እቲኦም ወተሃደራሲ የልምሶም ኣሎ ኤርምያስ፣ የድክሞም ኣሎ። ከምዚ እንዳበለ ሓስዩ እናጠበረ እንዳበሉ ኣዝዮም ጉህዮም ሒዞም ይብሉና። ንኤርምያስ ሒዙ ይብሉና፣ ይብለና ቃል ኣምላኽ። ኣብቲ ቤት ማእሰርቲ ዝነበረ ዒላ ናብኡ ደርበይዎ ይብለና። እቲ ዒላ ኻን ማይ ኣይነበሮን፣ ጭቃ ነበሮ ይብለና እሞ ኤርምያስ ከዓኒ ኣብቲ ጭቃ ተዋሕጠ ይብለና። ዋላ ክመውት እዮም ሓዲጎሞ። ሽዑ ሓደ ስሉብ ኮይኑ ኢትዮጵያዊ ተባሂሉ ኣሎ ኣብኡ ተጠቒሱ። ናይ ሽዑ ኢትዮጵያ ጸሊም ኣፍሪቃዊ ምዃኑ ይትረስዑ። ሕራይ ነዚ ናይ ሕጂ ኢትዮጵያ ከይመስለኩም። እዚ ጸሊም ባርያ ዝነበረ ሰብኣይ ኣብኡ ብሕቡእ ናብ ንጉስ ከይዱ፣ በጃኻ ንጉስ፣ እቲ ባርያ እግዚኣብሔር ዝኾነ ኤርምያስ ንሱስ ኣብቲ ዒላ ቤት ማእሰርቲ ዘሎ ደርብዮሞ፣ እነሆ ክመውት እዩ፣ ኣብዚኣ ምድሪ ኸዓን ብርቱዕ ጥሜት እዩ ዘሎ፣ በጃኻ ፍቐድሞ ከነውፅኦ ኢሎ። ሽዑ እቲ ንጉስ ኢሎ፣ በይንኻ ኣይትኽእሎን ኢኻ፣ ሓያላት 30 ካብዚኦም ዓቀይተይ ውሰድ እሞ ገመድ ኣብ ርእሲ ገመድ፣ ጨርቂ ኣብ ርእሲ ጨርቂ ቆፂርኩም ኣውፅኦ ካብኡ ኢልዎ። ሽዑ ከይዶም ተሓቢኦም ገመድ ኣብ ርእሲ ገመድ ወሳሲኾም 30 ሰብኣይ ኮይኖም ንኤርምያስ ስሒቦም ኣውፅኦሞ። ስሒቦም ምስ ኣውፅዎ ኣብቲ ቤት ማእሰርቲ ብህይወት ጸኒሑ ኣብኡ ተቐሚጡ ዘወር እንዳበለ መላለስ ነይሩ። ኣምላኽ ከዓኒ ነዚ ሰብኣይ እዚ ማለት እዚ ባርያ ዝገበራ ንእሽተይ ግብሪ ርእይዋ። ኤቤድ ሜሌክ እዩ ዝበሃል እቲ ሰብኣይ። እዚ ሰብኣይ እዚኣ እቲኣ ንእሽተይ ምሕረት ዝገበረሉ ንኤርምያስ ኣምላኽ ዓቢ ገይሩ ኣቋጺርዋ። ማይክ ሃቡለይ ንፓስተር። ኣብ 39 ምዕራፍ ሕጂ ንኺድ። 39 ምዕራፍ ትንቢት ኤርምያስ ካብ ጥቕሲ 15 ክሳብ 18 ዘላ ነንብብ፣ ፓስተር ከተንብበልና። ምዕራፍ 15 ትንቢት ኤርምያስ፣ ኖ፣ ኖ፣ ይቕሬታ፣ ምዕራፍ 39 ካብ ጥቕሲ 15 ክሳብ 18 ዘላ። እሺ፣ ብሽም የሱስ ከምቦ። ኤርምያስ ኣብቲ መካበብያ ቤት ማእሰርቲ ተኣሲሩ ከሎ ኸዓ ከም ዝብል ቃል እግዚኣብሔር ናብኡ መጸ። ከድካ እግዚኣብሔር ጎይታ ሰራዊት ኣምላኽ እስራኤል ከምዚ ይብል ኣሎ ኢልካ ነቲ ኢትዮጵያዊ ኤብድ ሜሌክ ንገሮ። እንሆ ነተን ኣብዛ ከተማ እዚኣ ተዛረብክወን ቃላት ንመዓታ እምበር ንደሓና ዘይኮነ ኸውርደላ እየ። በታ መዓልቲ እቲኣ ኸዓ ኣብ ቅድሜኻ ክፍጽማ እየን። በታ መዓልቲ እቲኣ ኸናግፈካ እየ፣ ንስኻ ድማ ኣብ ኢድ እቶም እትፈርሆም ዘለኻ ሰባት ኣይክትወሃብን ኢኻ ይብል እግዚኣብሔር። ኣታ ኣሜን በልዎ ነዚ ቃል እዚ። ርኢኹሞ? እቲ ንእሽተይ ነገር ስለ ፍርሃት እግዚኣብሔር ኢሉ እዚ ስሉብ ኢትዮጵያዊ ንኤርምያስ ምሕረት ዝገበረሉስ ኣምላኽ ኣቋጺርዋ፣ ርእይዋ። ስማዕ ኢልዎ ሽዑ ብነቢ ኤርምያስ ገይሩ፣ ካብቲ ከናግፎ ኢለ ዝሓሰብኩ ህዝቢ ከናግፈካ እየ። እቲ ምስ እግዚኣብሔር ሕብረት ዝገበረ ኣምላኽ ካብ ህዝቡ ክፈልየኒ ኣይበል ኢና ንብል ዘለና። ኣይበል። እዚ ሰብኣይ እዚ ወላ ሓደ ዘድሕኖ ስሊኡ ዝግደስ ወላ ሓደ ኣይነበረን። ምኽንያቱ ህዝቢ እስራኤል ኣይነበረን፣ ባርያ እዩ ነይሩ። ግና እቲኣ ንፍርሃት ፍርሃት ኣምላኽ ሓዲራቶ። ንኤርምያስ ዝገበሮስ ኣምላኽ ኣቋጺርዋ። ርእዩላ፣ ኣብዚ ቤተ ኣምላኽ ስለ ጎይታ ኢልካ ንእሽተይ ኣገልግሎት ትገብር ኣለኻ ዶ? ኣይትንዓቃ። እግዚኣብሔር ብዘድልየካ መዓልቲ ክባርኸካ እዩ። እግዚኣብሔር በቲያ ንዓኻ ተድልየካ ግዜ ክዝክረልካ እዩ። ኣይትንዓቃ። ቅድሚ ሰብካ ተበጊስካ ሴድያታት ተተዓራሪ ዶ ኣለኻ? እሙን ኮን፣ እግዚኣብሔር ሓዳርካ ከተዓራርየልካ እዩ። ኣይትሸገር። ቅድሚ ሰብኪ ተበጊስኪ ንኣገልግሎት ኣምላኽ ትጽዕቲ ዶ ኣለኺ? ብጸሎት፣ ብመዝሙር፣ ብኻልእ እግዚኣብሔር ከቋጽራ እዩ። ስለ ደቅኺ ክጽዕት እዩ። ስለ ህይወትኪ ክለዓለልኪ እዩ። ስለ ቤት እግዚኣብሔር ኢልካ፣ ስለ ኣምላኽ ኢልካ እትገብሮ ምሕረትን ፍርሃትን፣ ምሕረትን ለውሃትን ንኻልእ ሰብ እግዚኣብሔር የቋጽረን እዩ። ስለ ኤርምያስ እዚ ነገር እዚ ምስዚ ሰብኣይ እዚ እግዚኣብሔር ኪዳን እዩ። ብልክዕ ክገብረን እየ፣ ኣብዚ ምድሪ እዚ ኸኣን ክፍጽመን እየ። እተን ንምጥፋኣ ኢለ ተዛረብኮን ቃላት ኣይክንሕፋን እየ፣ ንኣኻ ግና ክባልኻካ እየ። ሃሌሉያ። ከድሕነካ እየ፣ ካብዚኣ መከራን እዚአን ከውጻካ እየ። ኣታ ብክርስቶስ የሱስ ምስ ኣምላኽ ሕብረት ዝገበርካ፣ እዚኣ መዓልቲ ትውዳእ ኣላ፣ እዚኣ ዓመት እዚኣ ትውዳእ ኣላ፣ ዓመት ኣሎ። ሃሌሉያ። ዝውዳኣሉ ዘመን ኣሎ ናይዚ ዓለም እዚኣ። ሽዑ ክዝክረካ እግዚኣብሔር። እዚኣ እምነት እዚኣ ኣብ ማሕደራት እግዚኣብሔር ከተብጽሓካ እያ። ሃሌሉያ። እዚ ሰብኣይ እዚ ከመይ ዝበለ ምንጋፍ ከም ዝበጽሖ ኢና ንርኢ። ትዝክርዎ እንዶ ኣብ ዘጸኣት ቀዳማይ ምዕራፍ እተን መሕረስቲ ናይ እብራውያን ዝነበራ ኣንስቲ ትዝክርዎ እንዶ? ፈርዖን እንታይ ኢሉ ኣዚዝዎን? ተባዕታይ ዘበለ ውሉድ ምስ ዝውለድ እንታይ ግበርኦ? ቅተልኦ። ንኣምላኽ ፈሪሐን ግን እንታይ ገበራ እየን ዝብለና? ነቶም ቆልዑሲ ብህይወት ይንበሩ ሓደገን እዩ ዝብለና። እግዚኣብሔር ከ ስቕ ኢሉ ርእይወን፣ ስቕ ኢሉ ተዓዚብወን፣ ኣታ ኣባይቲ ገበረለን በለለይ፣ ቤት ገበረለን። እግዚኣብሔር ካብ ህዝቡ ክፈልየኒ ኣይትበል። እቲኣ ንእሽተይ ናትካ ነገር ዝርኢ ኣምላኽ እዩ፣ ዘቋጽር ኣምላኽ እዩ። ምስ ከምዚ ዝበለ ኣምላኽ ኢና ዘለና። ሃሌሉያ። ኣታ ቤት ዘይረኸብካ፣ ኣብ ቤት ዘይኣተኺ ሓው ሓፍቲ፣ በዚ እባርኸኩም ኣለኹ። እግዚኣብሔር ናብ ቤት ምእታው ይግበረልኩም፣ ምእታው ይኹነልኩም። እግዚኣብሔር ይመስገን። እቲ ምስኡ ዝወገንኩሞ ኣምላኽ ሻላ ዝብሎ ኣምላኽ ኣይኮነን። መዳለዊ ኣምላኽ ኣይኮነን። ሓደ መዓልቲ ከምቲ ኣብ ዝሓለፈ ሰንበት ዝዝምሩልና ዝነበሩ ቲንኤጀርስ፣ ሃይ ስኩል ተማሃሪት ኮላስ ገለ ኣሕዋት ኣምላኽ ባርኮምሲ መስኪሮምላ። ሓቂ ታሪኽ እየ ዝነግረኩም ዘለኹ። መስኪሮምላ። እዚኣ ሓፍቲ በቲኣ ተመስከረትላ ብእምነት ንጎይታ ተኣዚዛቶ፣ ንጎይታ ስዒባቶ ተቐቢላ። ሽዑ ትመላለስ፣ ስድራኣ ለውጢ ይርእዩ። ወይለ ይርእይዋ። ኩነታታ ናይ ጴንጠ ኮይና እዚኣ ቆልዓ። ሽዑ መጠንቀቕታ መጺኡ፣ ኣይሰዓበቶን ነቲ መጠንቀቕታ። ምስጓግ መጺኡ፣ ስደት መጺኡ፣ ዘይትፈልጦ ዘይተጸበየቶ ኣብ ኣእምሮኣ መጺእዋ፣ ኩነታት ገጢምዋ፣ ሓሲባቶ ዘይትፈልጥ። ብምኽንያት እምነታሲ ስደት ኣብ ርእሲ ስደት፣ ስእነት ኣብ ርእሲ ስእነት፣ ዓረቐት፣ ትምህርቲ ኣቋረጸት። ብምኽንያት እዚ ብዙሕ መከራ ኣብ ትሕቲ ሰብ ሓደረት። ሓሲባቶ ዘይትፈልጥ ኣብ ትሕቲ ሰብ እናሓደረት፣ እናሰርሐት፣ ኣባይቲ እናሓጸበት ህይወታ ትመርሕ ነይራ፣ ትምህርታ ትቕጽል ነይራ። እግዚኣብሔር ከኣ ስቕ ኢሉ ይርእያ። ሽዑ ማትሪክ ኮይኑ፣ እዚኣ ቆልዓ ኣእምሮኣ ኣምላኽ እንዲ ባሪኽዋ፣ ዝለዓለ ነጥቢ ሰቒላ ዩኒቨርሲቲ ትኣቱ። ዩኒቨርሲቲ ኣትያ፣ ተማሂራ፣ ተመሪቓ፣ መምህር ኮይና ከኣ ተመዲባ። ኣብቲ ቤት ኣምላኽ ከኣኒ ከየብኮረት ትመላለስ። ምስቲአን ግሩፕ ናይ ጸሎት ኮይና ትጽሊ፣ ኣንጊሃ ትመጽእ ገለመለ። ህይወታ ግን ብኸምዚ እንዳቐጸለ ከሎ፣ መዓልታት እንዳሓለፈ ከሎ፣ ቤት ዝገብረላ ሰብኣይ ኣይተረኽበን። ኩሉ መዓልቲ ከኣ ትበኪ ነይራ። ኣሕዋታ ኩለን ተመርዔን። ምንኣሳ ዝነበሩ ስድራኣ ይጭቕጭቕዋ። ጴንጠ ስለ ዝኾንኩ እምበር ዝሓቱ እኮ ብዙሓት እዮም። እስኺ ከምዚ ስለ ዝኾንኩ እምበር ኩሉ መዓልቲ ዕድመኻ እንዳኸደ ኸይድ። ኣምላኽ ከኣ ይዕዘብ። እሳ ኸኣ እምነታ ትሕሉ። ሽዑ ሓደ መዓልቲ ኣብ ኣርባዓታት ምስ ኣተወት ዕድመ ከነሕጽሮ እቲ ዛንታ ምእንቲ ኣምሪራ ሓደ መዓልቲ ናብቲ ቤት መቕደስ ኣምላኽ መጺኣ ኣምሪራ ትበኪ ነይራ። ብኺ ተብል ነይራ። በቃ ኣብቲ መሰውኢ ስፍራ ኮይና ትበኪ ነይራ። ሽዑ ሓንቲ ናይ እምነት ጅግና ኣደ፣ ኣየ ከምዚኦም ዝበሉ ኣቦታት ኣዴታት ትብዝሑልና፣ ኣብቲ ማዕዶ ኮይና ትሪኣ እሞ ስቕ ኢላ ትዕዘባ ክሳብ ትውድእ። ምስ ወደእ ሽዑ መጺኣ ትብላ፣ ክስቶ ጓለይ፣ ሎማዓንቲ ክጽሊ ኢለ መጺአ፣ ንብዓትክን ምህለላኽን ምስ ሰማዕኩ ግና ፈጺመ ብዛዕባይ ክጽሊ ኣይከኣልኩን፣ ብዛዕባኺ እየ ክጽሊ ጸኒሐ። ቤትና ዶ ብሓደ ክንከይድ? ንዕናይ እስከ ዝዛረበኪ ኣለኒ ኢላ ቤታ ወሲዳ ዘድሊ ፍቕርን ማዕዳን ጸሎትን ገይራ ኣፋንያታ። ካብ ሕጂ ንደሓር ኣብ ሰሙን ሰለስተ መዓልቲ ጾምን ጸሎትን እንዳገበርና ከኣ ንብዚኣ ገዛና ንኣምላኽ ክንጽበ ኢና። ኣጆኺ እግዚኣብሔር ብዛዕባኺ ዝበሎ ኣሎ ኢላ ኣጸናንዓ ኣቢላ ሰዳ። ዓመት ሓሊፋ ወላ ሓንቲ ለውጢ የለን። ጸሎት ግን ኣይበኾረን። ጓል 43 ዓመት ምስ ኮነት፣ እዚ ብሩኽ ኣቦ ሓደ ጋሻ ናብቲ ቤት ኣምላኽ ይመጽእ። ነዊሕ ዓመታት ኣብዚ ከባቢ ጅዳ ጠፊኡ ዝነበረ ስድርኡ ዘናብር ዝነበረ ሰብኣይ ይመጽእ። ሽዑ ኣሕዋቱ ስድርኡ ጽቡቕ ገይሩ ነቢርዎም እዩ፣ ንሱ ግን ሓዳር ኣይገበረን። ኣሕዋቱ ኻም ብጎይታ ኮይኖም ጸንሕዎ ስድርኡ እሞ ናብ ቤት ኣምላኽ ሒዞሞ መጹ። እቲ ገልጋሊ ኻም ብዛዕባ ፍቕሪ ክርስቶስ፣ ፍቕሪ ኣምላኽ ሰብኽ ነይሩስ ልቡ ብፍቕሪ ክርስቶስ ተማሪኹ ኣብኣ ንጎይታ ይቕበል። ሽዑ ዘድልዮ እናማልአ፣ ትምህርቱ እናማልአ ሓዳር ክትገብር ኣለካ። ንሕና ወዲ 56፣ 57 ኮንካ ንእሽተይ ቆልዓ ኣይንረኽበልካን። ከም ዝበለት መምህር ኣላ ኢሎም ስድርኡ ሕጂ ይዛረቦ። ዋ፣ ሕራይ ምሕተትዎ እንዶ ይበሃል። እዚ መቕርባ ነዚኣ ሰበይቲ መን እያ? ነዚኣ መምህር መን እያ? እቲኣ ሰበይቲ ኣቕሪቦም ሽዑ መሰ ዘራርብዎን ጸሌን ሕራይ ትብል። ሕራይ ክትብል ኮላ ሕጂ ሕሰቦ፣ ጓል 43 ዓመት እያ ዘላ። ባዮሎጂ ብዝብሎ ንምውላድ ኣንታ 90% ከማን ይሓልፍ እዩ። ይሳገር እዩ። እቲ ናይ ሰማይ ሳይንስ ዝብሎኸ፣ እቲ ናይ ሰማይ ቋንቋ ዝብሎኸ፣ ካልእ ቋንቋ እዩ። እግዚኣብሔር ይመስገን። ተመሪዓ ትፈልጡ ዲኹም ብሩኻት ኣሕዋተይ? ብህይወት ስለ ዘላ እዩ ብዛዕባኣ ዝምስክር ዘለኹ። ኣካታቲሉ ኣምላኽ ዓመት ንዓመት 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 ሰለስተ ውላድ ሂብዋ። እግዚኣብሔር ይባረኽ። ኣታ ምስ እግዚኣብሔር ሕብረት ዝገበርካ ህዝቢ፣ እግዚኣብሔር ካብ ህዝቡ ክፈልየኒ ኣይትበል። ቋንቋ ሰብ ካሊእ እዩ፣ ቋንቋ ሰማይ ከዓ ንኻሊእ እዩ። ቋንቋ ሊቃውንቲ ካሊእ እዩ። እግዚኣብሔር ዘንብሮ ኣብ ህዝቡ በረኸት ግና ካሊእ እዩ። እግዚኣብሔር ካብ ህዝቡ ክፈልየኒ ኣይትበል። ንስኻ ንቑጽ ኦም ኣይኮንካን። እግዚኣብሔር እቲ ምስኡ ዝወገንካዮ ዝገፍዕ ዝርሳዕ ረሳዒ ኣምላኽ ኣይኮነን፣ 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 ኣይኮነን። ነቲ ኣብ ጎንኹም ዘሎ ዘይርስዕ ኣምላኽ ኢኻ ተጣቢቕካ ዘለኻ በልዎ። በሉለይ፣ በልዎ፣ ይስማዕ እዚ ቃል እዚ። እዚ ቃል እዚ ናብ ቤቱ ሒዙ ይኺድ። ዘይርስዕ ኪዳኑ ዘይጠልም ኣምላኽ። ሃሌሉያ። ዝዝክረካ ኣምላኽ ኢኻ። ምስኡ ኢኻ ኪዳን መስሪትካ ዘለኻ። ስም እግዚኣብሔር ይባረኽ። ሃሌሉያ። ስለዚ ነገራት ኩሉ ተቐይሩ። ስለ ጎይታ ኢልና ንኣሽቱ ነገራት እንገብሮ፣ ስለቲያ ፍቕሪ ኣምላኽ በቲ ንሱ ዝለኣኾ ወዲ የሱስ ክርስቶስ ኣሚንና እንስዕቦ ኣብ ሰማይ ገጂፍ ማሕደር እዩ ዘዳልወና። ዓብዪ ደገ በረኸት እዩ ዝኸፍተልና። ኣነ ንቑጽ ኦም እየ ኣይትበል፣ ኣይትበል፣ ኣይትበል። ህዝቢ ኣምላኽ በረኸትካ ዘጥልል፣ ህይወትካ ዝባርኽ እግዚኣብሔር ኢኻ ተቃሪንካ ዘለኻ። ምስኡ ኢኻ ሕብረት መስሪትካ ዘለኻ። ስሙ ይባረኽ። እቲ ሳልሳይ ከዓኒ እዚ ነቢ ብዛዕባ መን እዩ ዝዛረብ ዘሎ? ኣብዚኣ ጥቕሲ እዚኣ እንተኢልና፣ እግዚኣብሔር ብመን እዩ ዝዛረብ ዘሎ እንተኢልና፣ ብዛዕባ እቲ ፈጺሙ ፍረ የብለይን ዝብል ብንቑጽ ኦም ዝተመሰለ ሰብ። ኣነ ክፈሪ ኣይክእልን እየ፣ ናይ ምፍራይ ዓመታተይ ሓሊፉኒ እዩ ዝብል። ነዚ ሰብ እዚ ሲ ኣምላኽ እንታይ ይብሎ ኣሎ? ኣነ ንቑጽ ኦም እየ ኣይትበል፣ ጌና ግዜኻ ኣይበጽሐን። ብሕጂ ተዳልዩልካ ዘሎ ይዓቢ፣ ብሕጂ ደገ ዝኽፈተልካ ይዓቢ። እዚ ቃል እዚ ርእስኻ ከተድንን ኣይኮነን ዝገብረካ፣ ኣብ ልብኻ ኢኻ ተቕንዕ። ሃሌሉያ! ቅንዕ ከም ትብል እዩ ዝገብረካ። ንዝደነነ፣ ንዝተሰብረ መንፈስካ ሓፍ ዘብል ቃል እዩ እዚ ቃል እዚ። የስ፣ ኣነ ፍረ የብለይን፣ ናይ ምፍራይ ዓመታተይ ሓሊፉኒ ንዝብል ሰብ ብንቑጽ ኦም ተመሰለ፣ እግዚኣብሔር ብዛዕባኡ ኸኣ ይዛረብ ኣሎ። ኣታ ዝቦና ቃል ኣለዎ፣ ቃል ኣለዎ፣ ካብ ጎዳጉዲ ዘውፅእ፣ ንኹነታትና ዝልውጥ። መቸም ሓቂ ክንዛረብ፣ እንታዋይ ሰብኣይ ካብ ማእከልና ወይ ሰብ እዩ ካብ ማእከልና ኣብ ንቑጽ ኣእዋም ዘለዎ ቦታ ከይዱ ክዛወር ደስ ዝብሎ? ንቑጽ ወደይ እንታይ ክትርእየሉ ኢኻ? ልምሉም እዩ ዝፈቱ ሰብ፣ ልሙዕ እዩ ዝፈቱ። ሓቂ ዶ? ሓቂ እንደ ዛረብ ዘለኹ። ብዙሕ ቀጠልያ ዘለዎ፣ ኣብኡ ደስ ዝብለካ መንጫዕጫዕታ ማይ ዘለዎ፣ ገለ መለ ኣብኡ ኮይንካ ክትሰኣል። ሓቂ እንደ ዛረብ ዘለኹ። ንቑጽ ህይወት የብሉን ኢና ንብል ዘለና። ዝነቐጸ ኦም ክልተ ምርጫ እየን ዘለዎ። ቀዳማይ ተቖሪጹ ፈሓም ክልወጥ፣ ፈሓም ምስ መጸልክን ከኣን ቡን ክትገብራልና፣ ጸብሒ ክሰርሓሉ፣ እቲ ካልኣይ ምርጫኡ ከኣን ሓሙኽሽቲ ኮይኑ ክጓሓፍ፣ ክርገጽ። ኣይኮነን ድዩ? ስለዚ ካብ ንቑጽ ኦም ዝበሃግ ትርኢት የለን፣ ወይ እትጽበዮ ፍረ የለን። እሞ ኣምላኽ ደኣ እንታይ እዩ ዝብል ዘሎ? ብዛዕባ እቲ ንቑጽ ኦም እየ ዝብል ዘሎ፣ ፍረ የብለይን ኣይትበል ክብሎ ከሎስ፣ ኣምላኽ እንታይ እዩ ዝብል ዘሎ? ብግብሪ ዶ ኣይኮነን ስግኡ መይቱ ዘሎ? ብግብሪ ዶ ኣይኮነን ናይ ምፍራይ ዓመታቱ ሓሊፉ ዘሎ? ብግብሪ ዶ ኣይኮነን ኩነታቱ ደረቕ ኮይኑ ዘሎ? እግዚኣብሔር ደኣ እንታይ እዩ ዝብል ዘሎ? ኣታ ቋንቋኡ ፍሉይ እዩ ንሱ። መለኮት እዩ ቋንቋኡ። ሃሌሉያ። ዓይኒ ከም ዝርእዮ ዘይፈርድ፣ ኩነታት ከም ዝብሎ ዘይብይን ኣምላኽ። ሃሌሉያ። ንሱ እንድሕር ተዛሪቡ ብግዲ እዩ ክገብሮ። ሃሌሉያ። እዚ ብንቑጽ ዝተባህለ ሰብ ወይ ፍሪኡ ሓሊፍዎ፣ ናይ ምፍራይ ግዜኡ ሓሊፍዎ ዘሎ ሰብሲ፣ እቲ ዘገርም ነገር ኣብ ልዕሊ እቲ ኩነታቱስ እንታይ እዩ እግዚኣብሔር ዝብል ዘሎ እንድሕር ኢልና፣ ጸጋ ኣምላኽ ክንዮ ኩነታቱ ኢና ንብል ዘለና። ሓለፍ ዝበለ ጸጋ ኣምላኽ ቢዮንድ ናቱ እቲ ደንጋጊ ኮይኑ ዘሎ ነገራት ወይ ባውንድሪስ ናቱ ኢና ንዛረብ ዘለና። እቲ ጸጋ ኣምላኽ ሲ ካብኡ ሓለፍ ይብል። እቲ ዘለምልሞ ኣምላኽ ሲ ሓለፍ ይብል። እቲ ዘተርኩሶ መንፈስ ቅዱስ ሲ ዝያዱ ሓለፍ ይብል ኢና ንብል ዘለና። እግዚኣብሔር ይመስገን። ስለዚ ዋላ ዝረአ ነገር እንተዘየለ ሎሚ ኣባኻ፣ ዋላ ዝጭበጥ ነገር ናይ ምፍራይ ኩነታት ዘብህግ ነገር እንተዘየለ ኣባኻ፣ ህይወተይ መጻኢ የብላን ኣይትበል እዩ ዝብል ዘሎ። እግዚኣብሔር ይመስገን። ምኽንያቱ ጽባሕ እትወልዶ ኣይትፈልጥን ኢኻ። የስ፣ ሃሌሉያ። ናባይ ወይ ናተይ ኩነታት ካብ ሕጂ ንደሓር ጽቡቕ ነገር ክመጽእ ወይ ጽቡቕ ነገር ክወጽእ ካባይ ኣይክእልን እዩ ኣይትበል። እግዚኣብሔር ዘለምልም ኣምላኽ ስለ ዝኾነ። ሃሌሉያ። ግዜ በረኸተይ ሓሊፉኒ እዩ። ግዜ ትምህርተይ ሓሊፉኒ እዩ። ግዜ ናይ ምዕባይ ህይወተይ ሓሊፉኒ እዩ። ናተይ ግዜ ሓዳር ዝገብረሉ፣ ውላድ ዝወልደሉ፣ ዝዛመደሉ ግዜ ሓሊፉኒ እዩ ኣይትበል። ኣነ ዘገልግለሉ፣ ዝጎየሉ፣ ብንእስነተይ ጸዓተይ ሓይለይ ከሎ ዝጎየሉ እዋን ሓሊፉኒ ኣይትበል እዩ ዝብል ዘሎ እግዚኣብሔር። ምኽንያቱ ጸጋ ዝህብ ንሱ እዩ። ዘለምልም ንሱ እዩ። ካብ ምድላይ ኣይኮነን፣ ካብ ምጉያይ ኣይኮነን፣ ካብ ሃንቀው ምባል ኣይኮነን። ብሓይልን ብመንፈስን ብጸጋ ናቱን እዩ ነገራት ዝቕየር። ኣነ ንቑጾም እየ ኣይትበል፣ ኣይትበል፣ ኣይትበል። ብእግዚኣብሔር ተስፋ ኣሎ። ኣብዚ ቅድሜኹም ተለጢፋ ዘላ ጥቕሲ እሞ ረኣይዋ። ኤፌሶን ቁጽሪ 1፣ ቀዳማይ ምዕራፍ ጥቕሲ 6 እንታይ ኢላ ድያ ትጅምር ዘላ? እቲ ኣባኻትኩም እያ ትብል ዘላ። ሰናይ ግብሪ ዝጀመረ መን? ንገሩኒ፣ መን? ኣታ መን እዩ? እግዚኣብሔር ኣምላኽ ኣባኹም እንታይ ጀመረ? ሰናይ ግብሪ። ሃሌሉያ። ከመይ ጌርካ ንቑጾም እየ ትብል? ኩነታት ርኢኻ? ኣበደን። እዚ ቃላት እዚ ድሕጂ ኤቨንኤዘራውያን ኣይንደግሞና። ኣታ ኣሜን በለለይ። ኣሜን ዝበለ ኣሜን። ሃሌሉያ። ኤቨንኤዘራውያን ኣይንደግሞን ኢና። ኣይድገምኒ። ዋና እዚ ቤትናን ዋና ህይወትናን ዝኾነ የሱስ ኣብ ማእከልና ኣሎ። ሃሌሉያ። ተኣምራት ምግባር ከኣ ልማዱ እዩ። ምብጻሕ ንህዝቡ ከኣ ልማዱ እዩ። ኣነ ንቑጾም እየ ኣይትበል፣ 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 ኣይትበል። ከምዚ ኢልና ኣይንነብርና። ሓንቲ ኮይንና ክንነብር ዝሓስብ ጸላኢ ደሎ? ኣታ ብዘሎ ዙርያ ነዚኣ ሃገር ክንወርሳ ኢና፣ ክንወርሳ ኢና። ንኹሉ ቋንቋታት ዝኸውን ውህበት ተዋሂቡና ኣሎ፣ ተዋሂቡና ኣሎ። ብጨናፍራት እንዓቢ፣ ብቤተ ክርስቲያናት እንዓቢ፣ እንሰፍሕ። ኣነ ንቑጾም እየ ኣይትበል። እዚ መልእኽቲ እዚ ንውልቂ ጥራሕ ዘይኮነ፣ ከም ቤተ ክርስቲያን እግዚኣብሔር ንህዝቡ ዝብሎ ዘሎ፣ ንቤቱ ዝብሎ ዘሎ ቃል እዩ። ምፍራይ ምውሳኽ ዝኾነሉ። ሃሌሉያ። ስለዚ እቲ ኣባታትና፣ ኣባኻትኩም፣ ኣብ ኩላትና ሰናይ ግብሪ ዝጀመረ ኣምላኽ፣ ሃሌሉያ፣ ብኡ ተስፋ ኣሎ። ተስፋ ኣሎ። እሱ ስለ ዘሎ እዩ ከዓኒ ኣነ ንቑጾም እየ፣ ክፈሪ ኣይክእልን እየ፣ ናይ ምፍራይ ዓመታት ሓሊፉኒ እዩ ኣይትበል ዝብል ዘሎ። እቲ ተስፋ እዚ ከዓኒ ንኹሉ ዳይመንሽን ናይ ህይወትና እዩ። ዋላ ንጥዕናና ተስፋ ኣሎ። ንምጥዓይ ስጋና። ወንጌል ዮሃንስ 5ይ ምዕራፍ ኬድኩም እንዶ ረኣይዎ። ኣብቲ ቤቴስዳ እቲ 38 ዓመት ዝደቀሰ ሰብኣይ ናብ ክርስቶስ ተሰኪሞም ድዮም ኣምፂኦሞ? ፅዒኖም ድዮም ኣምፂኦሞ? ኣይኮነን፣ ኣይኮነን። ባዕሉ ኢየሱስ ክርስቶስ እዩ ናብ ቦትኡ ኸይድዎ። እቲ ብዛዕባ ስግኡ ምሕዋይ ዝፅበ ዝነበረ ሰብኣይ፣ ብዙሓት እቲ መልኣኽ መሰንቀሳቐሶ ነቲ ማይ፣ ካልኦት ፈተውቶም ተተሰኪሞም ከውርድዎ ከለዉ፣ 38 ዓመት ግን ተስፋ ከይቆረፀ ተፀቢዩ እዚ ሰብኣይ እዚ። ኣምላኽ ብዛዕባ ጥዕናና ዝግደስ ኣምላኽ እዩ። ሃሌሉያ። ብስምብራቱ ሓወኹም ጥራሕ ኣይኮነን ዝብለና። ሓጢኣት ናይ፣ ይቕሬታ፣ ሕማም ናይ ኩላትና ኣብኡ ስለ ተፃዕነስ፣ ብዛዕባ ክርስቶስ ኣብ መስቀል እንታይ ተባሂሉሉ? ብሕማም ልዱይ፣ ልዱይ፣ ልዱይ። ሕማም ናይ ኩላትና ናይ ስጋና ዝገፋፈፈና፣ ሕማም መንፈሳዊ ነገርና ዝገፋፈፈና፣ ብዛዕባ ጥዕናኻ ዝግደስ ኣምላኽ እዩ። ኣነ ንቑጾም እየ ኣይትበል ህዝቢ ኣምላኽ። ንሰብ ዘይንነግረሉ ክንደይ ሕማማት ተሰኪምና ንጓዓዝ ንኸውን። ካብ ሕጂ ንደሓር ግና ስፍራ የብሉን ኣባኻትኩም፣ ስፍራ የብሉን ኣባና። እግዚኣብሔር ህያው ስለ ዝኾነ ቃል ኣውፂሉ ኣሎ። ስለዚ ባዕሉ እዩ ጎይታና የሱስ ክርስቶስ ናብቲ ሩባ ሰሊሆም ከይዱ ነዚ ሰብኣይ፣ ኣታ ሰብኣይ ክትሓዊ ዶ ትደሊ ኢኻ? ኧረ ጎይታይ መን ከውርደኒ? በል ዝብለካ ኣለኹ። ዓራትካ ሒዝካለይ ኪደላይ። ሃሌሉያ። ዓራትካ ሒዝካ ተለዓል። ዓመታት ዝፀረትካ ፅረላ፣ ሎማዓንቲ ፁራ ባዕልኻ። ታሪኽ ዝልውጥ ኣምላኽ። ኣነ ንቑጾም እየ ኣይትበል። ብዛዕባ ጥዕናኻ ዝግደስ ኣምላኽ እዩ። ብዛዕባ ጥዕናኻ። ሓንቲ ከምዚ ከማኹም ብእምነት ንጎይታ ተኣዘዘቶ ኣደ፣ ሰብኣያ ምስ ሞታ ጓል 11 ዓመት ሒዛ ጓል ተኣልያ ተዕብያ ነይራ። ሽዑ ካብ ዘንበብክዋ እያ። ሽዑ ሓደ ግዜ እዚኣ ጓላ ኣብ ቤት ትምህርቲ ሓሚማ ትበሃል እሞ ተሰኪሞም ናብ ቤታ የምፅዋ። ተሰኪሞም ምስ ኣምፅዋ እታ ኣዲኦም ምስ ረኣየታ ኣዝዩ ከቢድ ነይሩ ኩነታታ። ሕክምና እንተወሰደታ ብፈተውቲ ጌራ ልዕሊ ዓቕማ ዝኾነ ሰልዲ ቢል እዩ ተነጊርዋ። ከፍሎ ስለ ዘይትኽእል፣ ክሕግዛ ስለ ዘይክእል፣ ዘየለ መበለት ብምንባራ ሞት ጎላ እናተጸበየት ኣብ ቤታ ኮይና ተዓጽያ ትበኪ ነይራ። ትበኪ፣ ትበኪ ነይራ። ሽዑ ለይቲ ሓደ መዓልቲ ካብቲ ትበኽየሉ ዝነበረት ለይቲ ከውታ ቤታ ተኳሕኲሑ። ኳሕ፣ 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 ኳሕ። መን? ኣብቲ ዓዲ፣ ኣብቲ ከተማ ኣዝዩ ፍሉጥ ስዩም ዝኾነ፣ ስሙ ልዑል ዝኾነ ዶክተር ነይሩ። ኣነ ዶክተር ኩስተ ኢልዋ። ሰንቢዳ ክፍት ኣቢላቶ። ኣበይ ኣላ እታ ዝሓመመት ጓልኪ? ኣብ ውሻጠ ሒዛቶ ኸይዳ። ዘድሊ መድሃኒት ገይሩላ። ዘድሊ ነገር ሕክምና ገይሩላ። ሽዑ ምስ ወደአ እንታይ ኢልዋ? ክጸባጸብ ጀሚሩ። ዕዳኸ ክንድዚ፣ ክንድዚ፣ ክንድዚ ክፈልኒ ኢልዋ። ውይ ጎይታይ፣ ኣነ ደኣ መበለት ሰበይቲ ድኻ፣ ዋላ ሓንቲ ዝኽፈል እኳ ዘይብለይ። ዝኽፈል ተዘይብልኪ ደኣ ከመይ ጌርኪ ኮታ ለይቲ ደዊልኪ ንዓያ ተሲእክኒ ኢሎ። ወሪዱኒ ካብ ድኽነተይ ተላዕለስ ቴሌፎን ናይ ገዛ ኸማን ዝበሃል ዘይብለይ ወላ ሓንቲ ቴሌፎን ኣይፈልጥን። በዓል ቤትኪ ኸማን ደዊሉ ክኸውን። እሱ ደኣ ቅድሚ 10 ዓመት እዚኣ ቆልዓ ህፃን ኮላ ሓዲጉኒ ምስ ሞተ እንዲ ኢሉ። ሽዑ እቲ ዶክተር ምልስ ኢሉ ርእይዋ። ኣንቲ ሰበይቲ ኣማኒት ኣምላኽ ዲኺ ኢልዋ። እወ። ትጽልዪ ጸኒሕኪ? እወ። እሞ ኣምላኽ ኣብ ክንዳኺ ጓልኪ ክሕክመልኪስ ገዛይ ኳሕኲሑ ደዊሉ ጸዊዕኒ ኢልዋ። ኣታ ስለኻ ዝግደስ ኣምላኽ እዩ። ስለ ጥዕናና ዝግደስ ኣምላኽ እዩ። መንፈሳውን ስጋናን ምጥዓይ ዝደሊ ኣምላኽ እዩ። ዋላ ኣብቲ በይንኻ ኮይንካ እትበኽዮ ሰማይ ይሰምዓካ እዩ። ሰማይ ይሰምዓካ እዩ። ግልጽ በል ኢና በኻ። ኣነ ንቑጾም እየ ኣይትበል። ተስፋ ኣሎ። ተስፋ ኣሎ። ውሉድ ንምውላድ ዓመታተይ ሓሊፉኒ ክፈርየ ኣይክእልኒ ኣይትበሉ። ውሉድ ንምውላድ ተስፋ ኣሎ። ሃና ውሉድ ከይተቐበለት ኮላ እያ ካብ ኣምላኽ ከም ተቐበለቶ ተረዲኣስ ንኣምላኽ እንታይ ኢላቶ? እቲ ተባዕታይ ውሉድ ትህበንስ ኣነ ተመሊሰ ንዓኻ ምእንቲ ከገልግለካስ ክህበካ እየ። ተጠኒሱ ነይሩ ሳሙኤል? ንገሩኒ። ተወሊዱ ነይሩ ሳሙኤል? ኣይተሓስበን። ሳሙኤል ዝበሃል ስም ከማን ኣይተሓስበሉ ነይሩ። ሃና ግና ብእምነት ከም ትቕበል ፍረ ኣብ ኣምላኽ ኣርጊጻ ስለ ዝፈለጠትን ዝኣመነትንሲ እቲ ዝወሃብ ውሉድ ንእግዚኣብሔር ዝኾኑ ውሉድ ከም ዝኸውን ኣርጊጻ ተዛሪባ። ኣታ ህዝቢ ናይ ምውላድ ግዜ ናይ ምፍራይካ ካብ ሰማይ እዩ። ካብ ሰብ ኣይኮነ፣ ካብ ዶክተር ኣይኮነን። ተስፋ ኣሎ ብኣምላኽ። ሃሌሉያ። ሓደ ርእሱ ከየድንን ውሉድ እቲ ልዑል ኣምላኽ ኢና። ሓንቲ ሰብ ርእሳ ከይተድንን ልባን መንፈሳን ከይስበር ውሉድ እቲ ልዑል ኣምላኽ ኢኺ። ሃሌሉያ። ብዛዕባኺ ዝግደስ ኣምላኽ ኣብ ሰማይ ኣለኪ። ስም እግዚኣብሔር ይባረኽ። ተስፋ ኣሎ ብዕዮና፣ ተስፋ ኣሎ ብቢዝነስና። ከድኩም እንዶ ረኣይዎ። ቃል እግዚኣብሔር ክዛረበና ከሎ ኣብ ካልኣይ ነገስት 4ይ ምዕራፍ ካብተን ኣንስቲ ነቢያት ሓንቲ ኸይዳ ንኤልያስ እንታይ ኢላ ኢላቶ? ብምኽንያት ዕዳ ናይ ሰብኣየይ ምንባሩ እዚኦም ደቀይ ክልቲኦም ወረስቲ ዝኾኑ ኣለይቲ ቤቶም ዝኾኑ ሰብኣየይ ብሞት ስኢነስ ብዕዳ ነዚኦም ደቀይ እዚኦም እስእኖም ኣለኹ ኢላ። እንታይ እዩ ዘለኪ ብገዛኺ? እንታይ ኢላቶ? ሰልዲ ዝተኸዘነ ሰልዲ፣ ዝተኸዘነ ወርቂ ኣለኒ ኢላቶ። በፍጹም ወላ ሓንቲ ዘይነበራ ብጀካ እቲ ናይ ሰማይ ዝረዳእ ኣቦኣ ወላ ሓንቲ ዘይነበራ ሰበይቲ። ኣታ ስለ ቢዝነስካ ዝሓሊ ኣምላኽ እዩ። ስለ ሓዳርካ ዝሓሊ ኣምላኽ እዩ። ስለ ዕዮኻ ዝሓሊ ኣምላኽ እዩ። ናተይ ነገር ኣብ ባንክራፕት ኣትየ፣ ኣብ ክራይሲስ ወዲቐ ኣይትበል። እስኻ ንቑጽ ኦም ኣይኮንካን። ፍረ እትፈሪ፣ ነባሪ ፍረ እትፈሪ ሰብ እምበር። ስም እግዚኣብሔር ይባረኽ። እተን ውሑዳት ዘይትስ እንታይ ኮይነን እየን ዝብለና? ኣታ ዕዳ ከፊለን በሉኒ። ዕዳ ከፊለን መነባበሪ ነቲ ህዝቢ ዝኸውን ንስድራኣ ዝኸውን ከኣ ኣኪባ። እታ ቤት ብደሓን ተሳጊራ። ኣታ ኣብ ቤትካ፣ ኣብ ማሕፉዳኻ ወላ ሓንቲ ዘይብልካ፣ ብሓዳርካ፣ ብናብራኻ እትሽገር፣ ብንኣሽ መግብታት እዚአን በሊዐ ሞተ እየ ክመውት፣ ናብ ገሊኦም ክወድቕ እየ፣ ንገሊኦም ክልምን እየ ኢልካ ትሓስብ። እግዚኣብሔር ብዛዕባኻ እዚ ይብል ኣሎ። ካብቲ ዘይብልካ ከፈልፍለልካ እየ፣ ከፈልፍለልካ እየ። ኣነ ንቑጽ ኦም እየ ኣይትበል። እግዚኣብሔር ስለኻ ዝሓሊ ኣምላኽ፣ ምስኡ ኢኻ ሕብረት ጌርካ ዘለኻ። ስሙ ይባረኽ። ስለ መንፈሳዊ ኣገልግሎትናን ዕዮናን ተስፋ ኣሎ። ነቲ ዕዮ እቲ ክንዓይ መንፈሳዊ ኣገልግሎት መን ድዩ ጸዊዕና? ስለዚኦም ኣብዚኣ ዘለዉ ገልገልቲ ኮንኩን ዛረብ ዘለኹ፣ ስለ ገዛ ርእሰይ ኮንኩን ዛረብ ዘለኹ። ኩሉ ህዝቢ ጽውዕ እዩ። ነታ መንግስቲ ኣምላኽ ዘይጠቅም የለን ኣብ መንጎና። እቲ ሓደ ይሰብኽ፣ እቲ ሓደ ኸዓ ማይ የስቲ። ኣምላኽ ካን የብቁል ጽሑፍ እዩ። ኩላትና ተሓጋጊዝና ንዓዮ ናይ ኩላትና እዩ። ሌላ ጉሌላ ዘይብሉ እዚ። ስለ እዚ ዕዮና እንታይ ድዩ ተባሂሉ? ጸዋዒና መን ድዩ? ፍረ ዘይብሉ ድዩ ጸዋዒና? ብድርቀት ዝፍለጥ ኢየሱስ ድዩ ጸዋዒና? ኣበደን። ብፍጹም። ተስፋ ኣሎ ንምፍራይ ንኣብኡ። ወንጌል ዮሃንስ 15 ምዕራፍ ጥቕሲ 16 ክዛረብ ከሎ ጎይታ ባዕሉ እንታይ ኢሉ? "ኣነ ሓረኸኹም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩን ፍሬኹም እውን ነባሪ ክኸውን ነቦ ብስመይ ዝለመንኩሞ ዘበለ ምእንቲ ክበኩም ነዚ መደብኩኹም ፍረ ዝፈሪ ነባሪ ፍረ እንፈሪ ኢና።" እንታይ ዕድል እዩ ተኸፊቱልካ ዘሎ? ናይ ሜድያ ዕድል ተኸፊቱልካ ኣሎ። የሱስ ክርስቶስ ተሰቢኹ ኣይተወደአን። የሱስ ስበኮ ኣብቲ ሜድያኻ። ዕድል ናይ ስራሕ ድዩ ተኸፊቱልካ ዘሎ? ብዙሓት መሳርሕቲ ኣለውኻ። የሱስ ስበኮ፣ መስክረሎም። ፍሬኻ ነባሪ ዝኾነ ንሰማይ ዓስቢ እትእክበሉ። እንታይ እዩ ተኸፊቱልካ ዘሎ? ቤተ ቤት እንዳኣተኺ መጎስ ድዩ ረኺብኪ ዘለኺ? ኣብ ነፍሲ ወከፍ ቤት ድዩ ሓንጎፋ ኢሎም ዝጽበዩኻ ዝቕበሉኻ እንተለዉ? እዚ እውን ዕድል እዩ፣ መድረኽ እዩ። ሃሌሉያ። የሱስ ስበኮ። እትፈሪ ህዝቢ ኢኻ ንስኻ። እንፈሪ ህዝቢ ኢና። ኣምላኽ ከኣ ኣብ ቤት ኣምላኽ ድዩ ዕዮ፣ ኣብዚ ቤት ኣምላኽ ድዩ ዕድል ከፊቱ ዘሎ? የሱስ ተሰቢኹ ኣይተወደአን። ዘፍሪ ንሱ እዩ። ሃዋርያት ርጉጽ ፍረ ኣለኩም ኣይተባህሉን። እንታይ እዮም ተባሂሎም? ኪዱ ብስመይ መንግስቲ ኣምላኽ ወንጌል ዝርኡ ጥራሕ ኢልዎም። ኣነ ኻን ምሳኻትኩም ክኾነ ኢሎም። ሓደ ሰብ ኣረጋጊጹ ናብ ሓንቲ ከተማ ኣይኣተወን። ኣብዚኣስ ክድሕኑ ክወሃቡን እዮም ኢሉ ኣይኣተወን። ብእምነት ኣትዩ። ክርስቶስ ከኣን ሰቢኹ። ነቲ እተሰብከ ኻን ኣምላኽ ብመንፈስ ቅዱስን ብተኣምራቱን የጽንዖ ነበረ። ጽሑፍ እዩ። ኣነ ንስኻትኩም ከኣን እዚ ይጽዋዕና። ኣነ ንቑጾም እየ ኣይትበል። ናይ ምፍራይ ግዜና ኢና ንጅምር ዘለና። እዚ ዓመት ንጅምር እንዲና ዘለና። ንፈሪ ኢና ዘለና። ናይ ምፍራይ ዓመትና። እግዚኣብሔር ባዕሉ ተዛሪቡ እንዲ። ኣነ ንቑጾም እየ ኣይትበል፣ ኣይትበል፣ ኣይትበል። እፈሬን ኣታ ፍረይ ክእክብ እየ እስከ ተባሃሉ ሎማ። ናይ ፍረይ እያ እዚ ዓመት እዚኣ ፍረይ ክእክብ እየ። በልዎም፣ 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 በልዎም። የስ፣ ነዚ መደብኩኹም ጽሑፍ እዩ። እዚ ኢኻ ተመዲብካ። ኣነ ንቑጾም እየ ኣይትበል። ተስፋ ኣሎ ኣብ ኣምላኽ። ስለዚ እዚኣ መልእኽትና ንጠርንፋ ሕጂ። ብዛዕባ እዚኦም ሰለስተ ነገራት እዩ ተዛሪቡ ኢሳያስ። ክጥርንፋ ከሎ ግና ሓቋፊት ዝኾነት ሓረግ ወይ ቃል ኣብቲኣ ጥቕሲ ኣቐሚጡ ኣሎ። ንመለስ እሞ ናብቲኣ ጥቕሲ ተበገስናላ ኢሳያስ 56። ኢሳያስ 56 ርኢኹማ ዶ? ጥቕሲ 3 ኣብኣ ሓንቲ ነገር ኣቐሚጡ ኣሎ። እያ ዘቐመጣ ኸኣ እንታይ እያ? እቲ ምስ እግዚኣብሔር ሕብረት ዝገበረ መጻተኛ ምስ በለ፣ ብሓቂ እግዚኣብሔር ካብ ህዝቡ ክፈልየኒ እዩ። እንታይ ኣይበል፣ ሕዝዋ እዚኣ። ሽዑ ቀጽሉ፣ እቲ ስሉብ ድማ እንሆ ንቑጽ ኦም እየ ኣይበል። ርኢኹመን እዚአን ክልተ ተደጊመን ዘለዋ ሓረግ? እንታይ እየን እዚአን ቃል እተን ኣይበል ተልና? ዳይሬክት ትእዛዝ እየን። ንፍተወን ንጽላእየን። ትእዛዝ እየን። መን እዩ ዝእዝዝ ዘሎኸ? እግዚኣብሔር ባዕሉ። ኣነ ንቑጽ ኦም እየ ኣይትበል። ኣነ እግዚኣብሔር ካብ ህዝቡ ክፈልየኒ እዩ ኣይትበል። እቲ ኣይትበል ዘላ ጠርናፊት ሓረግ ናይቲኣ ጥቕሲ እያ። ወይ ሓቋፊት ጥቕሲ፣ ሓሳብ እያ፣ ወይ ቃል እያ ናይዚኣ። ስለዚ እግዚኣብሔር ኣይትበል እንድሕር ኢልካ ብዛዕባ ህይወትካ፣ ብዛዕባ ኣገልግሎትካ፣ ብዛዕባ ናብራኻ፣ ብዛዕባ ስራሕካ ኣይትበል። ኣንታ ኣሜን በል። ወይ ኣይትበል። ኣምላኽ ዘይበሎ ብዛዕባኻ ኣይትበል። ጸጋ የሱስ ክርስቶስ ብዛዕባኺ ዘይተዛረቦ ኣይትበሊ። ኣሜን ጥራሕ ክትብሊ ኣይትበሊ። ንቑጽ ኦም እየ ኣይትበል እንተኢሉ እሺ ኣይብልነ ኢኻ ትብል። ስለዚ ንህይወትና፣ ንናብራና ህይወት ንዝርኣሉ። ሕማም ክመጽእ ከሎ ኖ፣ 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 ኣነ ካብ ስምብራቱ ምልክት ናይ ጥዕና ዘለኒ ሰብ እየ በል። ቀይሮ ነቲ ቋንቋ። ጥፍኣትን ቢዝነስካ ዕንወትን ክመጽእ ከሎ ኖ፣ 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 ፍረይ ዓስበይ ካብ ኣምላኽ ብዙሕ ዝኾነ ንቑጽ ኦም እየ ኣይተባሂለ ኣነ ብፍጹም እዚ ኣባይ ኣይከውንን እዩ ዝብል። ብዛዕባ ኣገልግሎትካ ክትዓጻጽ ከሎ፣ ብዛዕባ ሓዳርካ፣ ብዛዕባ ናብራኻ ሽግር ክበዝሕ ከሎ ኣታ ህዝቢ ትም ኣይትበል። እግዚኣብሔር ኣይትበል ክብለካ ከሎ ተዛረብ እዩ ዝብለካ ዘሎ ማለት። እትዛረቦ ግን እቲ ሰማይ ዝበሎ ብዛዕባኻ። ኣሜን በሉለይ። እቲ ሰማይ ብዛዕባኹም ተዛረቦ። እቲ ኣምላኽ ብዛዕባኹም ተዛረቦ። ምሳሌ 18 ምዕራፍ ክዛረብ ከሎ ጥቕሲ 21 እንታይ ኢሉ? ሞትን ህይወትን ኣብ ስልጣን ሓደ ነገር እዩ ዘሎ። ሞትን ህይወትን ኣብ ስልጣን ሓደ ነገር እዩ። ንገሩኒ። ኣሃ፣ ካልእ የለን። መርገም ዝራእ ሓሊፋ ትጸንሓካ፣ በረኸት ዝራእ ለሚዓ ትጸንሓካ። ኣብዚኣ ሕማቕ ዝራእ ሓሊፋ ትጸንሓካ፣ ኣብዚኣ ሰናይ ዝራእ ዓጺድካ ከተእትዋ ኢኻ ናብ ቤትካ። ስለዚ እግዚኣብሔር ስልጣን ዘቐመጠሉ ኣካል ኣለና። እዚ ኣካል እዚ ኸኣ እግዚኣብሔር እዚ ይብል ኣሎ፣ በረኸት ዝርኣሉ፣ ኣነ ንቑጽ ኦም እየ ኣይትበል። ሃሌሉያ። ኢሳያስ እዚ ገይሩ እዩ ኣረጋጊጹ ዝዛረብ ኣሎ። ኣይትበሉ እዩ ዝብል ዘሎ። እግዚኣብሔር ይመስገን። ክሳብ መዓስ እዩ እዚ ሰብ እዚ ክእውጅ ዘሎ? ሞት ኣብ ቤተይ ኣይከውንን እዩ ዘሎ። ጥፍኣት ኣባይ ኣይክፍጸምን እዩ። እቲ ሰባትን ህዝብን ካልኦትን ዝብሎ፣ ዓለምን ሰይጣንን ዝብሎ ብዛዕባይ ኣይከውንን እዩ። ክሳብ መዓስ እዩ ክብል ዘለዎ? እዚ ሰብ ክሳብ መዓስ እዩ ክእውጅ ወይ ክዛረብ ዘለዎ እንድሕር ኢልና፣ ኩነታቱ ክሳብ ዝልወጥ ህይወት ክዘርዓላ ኣለዎ ነታ ህይወቱ። ናብርኡ ክሳብ ዝቕየር፣ ከምቲ እግዚኣብሔር ዝበሎ፣ ኣምላኽ ዝበሎ ብዛዕባኡ፣ ኣነ ንቑጽ ኣይኮንኩን፣ ዝተባረኽኩ እየ፣ ልምዓት ጥራሕ እዩ ዘሎ ኣባይ ይበል። ልምዓቱ ክሳብ ዝቕበል፣ ልምዓቱ ክሳብ ዝቕበል። ኤርምያስ ክሳብ፣ ይቕሬታ፣ ህዝቅኤል ኣብቲ 37 ምዕራፍ ክሳብ መዓስ ድዩ ቃል ተዛሪቡ? እቲኦም ንቑጻት ዓጻጽምቲ እንታይ ክሳብ ዝኾኑ? ንገሩኒ። ህያው ትንፋስ ዝኾኑ፣ ዓጽሚ ናብ ዓጽሙ ክሳብ ዝጋጣጠም፣ መኽደኒ ቆርበትን ጅማውትን ስጋን ክሳብ ዝለብስ ቃል ተዛሪቡ። ኣታ ህዝቢ፣ ብዛዕባ ኩነታትካ ቃል ተዛረብ። እትዛረቦ ቃል ከኣ ቃል በረኸት እዩ። ቃል ኣጋንንቲ ሰይጣን ዝኾነ ኣይኮነን። ቃል ደገምትን ዓጣንትን ጠንቆልትን ዝብልዎ ኣይኮነን። እቲ ሰማይን ምድርን ዝፈጠረ፣ ኣብ ሰማይ ኮይኑ ኸዓ ንዓኻ ዝምልከተካ ዘሎ ኣቦኻ፣ ብዛዕባኻ ዝግደስ ኣምላኽካ ዝበሎ ቃል ብዛዕባኡ ተዛረብ። ሽዑ ባዕሉ ንሱ እንታይ ክኾን ይመስልኩም? በሪ ክኸፍት ክትርእይዎ ኢኹም። ስጋ ክለብስ ክትርእይዎ ኢኹም። ኩነታት ክቀያየር ከሎ ትርእይዎ ኢኹም። ዝተዓጽወ ደገ ዶ ኣለካ? ሎሚ ብቓላት ኣፍካ በረኸትካ ጌርካ ክፈቶ። እግዚኣብሔር ስልጣን ኣቐሚጡልካ ኣሎ። ስልጣን በረኸት። ስለዚ ኢሳያስ ርጉጽ ዝኾነ ነገር እዩ ተዛሪቡ። ኣይትበል፣ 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 ኣይትበል። እግዚኣብሔር ዘይበሎ ቃል ኣይትበል። ምድረ በዳ ናትካ ክሳብ ናብ ልምዓት ዝቕየር፣ ፍሬኻ ከኣ ኣብዚሕካ ክሳብ ትእክብ፣ ኩነታትካን ኣዋጃትካን ክሳብ ዝግምጠል፣ ዝጋማጠል፣ ሃሌሉያ፣ ቃል በረኸት ተዛረብ። ኣይትበል እንድሕር ተባሂሉ፣ ኣይትበል። ስለዚ ኢሳያስ እዚኣ መልእኽቲ እዚኣ እዩ ዘሕልፍ ዘሎ። ኣነ ንቑጽ ኦም እየ ኣይትበል። መን? እቲ ምስ እግዚኣብሔር ሕብረት ዝገበረ። እዚ ምትንኻፍ እዚ ምድራዊ ትሕዝቶ ከይመስለኩም። ሕራይ ሓደ ሓውኻ ክፈትወካ ከሎስ ምድራዊ ትሕዝቶ ይባርኸካ እዩ ምሽ? ገዛ ክገብረልካ ክእል፣ ኣምላኽ ባርኮ፣ ማኪና ክገዝኣልካ ክእል፣ ትካል። ኦኬ፣ ምድራዊ። እዚ ግን ምድራዊ ጥራሕ ኣይኮነን። እዚ ዝዛረበና ዘሎ ሰማያውን ምድራውን በረኸት እዩ። ምትንኻፍ ናይ ላዕሊ፣ ናይ ደገ ኩሉ ዝኸፍት፣ ማንም ክዓጽዎ ዘይክእል ናይ ኣምላኽ በረኸት እዩ። ስለዚ ኣነ ኩሉ ዝመልኣለይ እንድዩ፣ እዚአን ዘለኒ ይእከላኒ፣ በዚአን ክዓግብ እየ ኣይትበል፣ ኣይትበል፣ ኣይትበል። እግዚኣብሔር ዘይበሎ ቃል ንቤትካ፣ ንውሉድካ፣ ንስራሕካ፣ ንመንፈሳዊ ኣገልግሎትካ፣ ንዕዮኻ ኣብ ምምላስካ፣ ኧረ ፕሮሰስኩም ኣእትዎ፣ ንፕሮሰስኩም ኣይትበልዎ፣ ኣይትበልዎ። ንስኻትኩም ንቑጻት ኣእዋም ኣይኮንኩምን። ጠሊ ዝርከበኩም፣ ልምዓት ዝርከበኩም፣ ብሉጽ ፍረታት ዝቕንጠበኩም፣ ናይቲ ልዑል ውህበት ዝተቐመጠልኩም፣ ነብስና ከምዚ ጌርና ክንሪኣ ጽቡቕ እዩ። ታሪኽ ዝቕይር እግዚኣብሔር ምስኡ ኢና ሓድነት ጌርና ዘለና። ሃሌሉያ። ሎሚ እንታይ እዩ ኣብ ህይወትኩም ነቒጹ ተዓጺኩም ዘሎ? ናተይ ነገር ደሪቑኒ ዘሎ? እዚኣ ነገር እዚኣ ኣብ ፍረ ክትበጽሓላ ኣይከኣለትን። እዚኣ ነገር እዚኣ ብፍጹም ተስፋ ቆሪጸላ እየ፣ ኢደይ ሂበ እትብልዎ ነገር ኣለኹም? ጥዕናኹም ክኸውን ይኽእል፣ ስራሕኩም ክኸውን ይኽእል፣ ሓዳርኩም ክኸውን ይኽእል፣ ውሉዳትኩም ክኸውን ይኽእል፣ መንፈሳዊ ኣገልግሎትኩም ይኽእል፣ ማሕበራዊ ህይወትኩም ክኸውን ብዘየገድስ፣ ሎሚ ኣብዚ ነጥብታት እዚ መንፈስ ቅዱስ ክዓዪ ፈትዩ ኣሎ። ኣባኻትኩም ክዓዪ ፈትዩ ኣሎ። ሃሌሉያ። በዚአን ነጥቢ እዚአን እስኪ ክንጽሊ ኢና። በዚአን ክንጽሊ ኢና። ኣነ ንቑጽ ኦም እየ ኣይትበል ኢልካኒ ኢኻ ሎማዓንቲ። ሎሚ ከምኡ ኢልካ ተዛሪብካኒ ኢኻ። ስለዚ እብል ኣለኹ። ሃሌሉያ። ተዛረቡ። ተዛረቡ። ስለ ደቅኹም ተዛረቡ። ስለ ዕዮኹም ተዛረቡ። ስለ ኣገልግሎትኩም ተዛረቡ። ስለ ሓዳርኩም ተዛረቡ። ስለቶም ብእምነት ዝተቐበልኩሞምን እትቕበልዎምን ውሉዳትኩም ተዛረቡ። ተዛረቡ። እግዚኣብሔር ኣይትበል ኢልካ ኣሎ። ክፉእ ዘርኢ ኣይትዝራእ ኢልካ ኣሎ። ንቑጽ ኣይትበል ኢልካ ኣሎ። ፍረ ዘይብለይ ኣይትበል ኢልካ ኣሎ። ሃሌሉያ። ኣቦ፣ ነዚ ቃላትካ እዚ መንፈስ ኣልምሶ። ሃሌሉያ። ተኣምራት ይኹን፣ ተኣምራት ይኹን፣ ዝተዓጽወ ምኽፋት ይኹን ብሽም የሱስ። ካብ ቃልካ ዝተላዕለ ኣርዑት ዘበለ ምስባር ይኹን፣ ምስባር ይኹን ብሽም የሱስ። ደጌታት ምኽፋት ይኹን፣ ናብቲ ዝዓበየን፣ ሃሌሉያ።